ተዛረብ፣ ተዛረብ፣ ህይወትና ክፍወስ። ተዛረብ፣ ህይወትና ክሕደስ። ተዛረብ፣ ክብርኻ ክግለጽ። ተዛረብ፣ ዘመንና ክፍወስ። ሓንቲ ቃል ጥራይ ተዛረብ። ሓንቲ ቃል ጥራይ ተዛረብ። ተዛረብ፣ ህይወትና ክፍወስ። ተዛረብ፣ ክብርኻ ክግለጽ። ተዛረብ፣ ክብርኻ ክግለጽ። ተዛረብ፣ ህይወትና ክፍወስ። እስኪ ኣብ መንፈስ ጸሎት ከለኹም ሓንቲ ቃል ከንብበልኩም እየ እሞ፣ ከምዚኣ ትብል፣ ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከምዚ ከማና ዝደኸሙ ሰብ እዩ ዝነበረ። ዝናብ ከይዘንብ ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን ይብል። ኤልያስ ከምዚ ከማና ዝድኻሙ ሰብ እዩ ዝነበረ ይብለና። እስከ እግዚኣብሔር ካብዚ ቃል እዚ ንነፍሲ ወከፍና ክዛረበና ዝደለየ ነገር ኣሎ እሞ፣ ኣምላኽ እስኪ ገለ ነገር ምሂሩ፣ ዝምህር እግዚኣብሔር ጥራይ እዩ። ክዛረብ ስልጣን ዘለዎ እሞ ዘስምዕ እግዚኣብሔር በይኑ እዩ ኣሕዋተይ። ሰብ ተዛሪቡ ንእምሮኻ ባህ ከብለካ ይኽእል፣ እግዚኣብሔር ግን ንመንፈስካ ንልብኻ ይረትዓካ። ስለዚ እስኪ እግዚኣብሔር ተዛረበኒ እስኪ ንበሎ። ተዛረበኒ፣ ከምዚ ክንዝምሮ ጽናሕና፣ ተዛረበና፣ ንስኻ ኣይትከልከል ንበሎ። ሃሌሉያ። ተመስገን፣ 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 ተመስገን። ሃሌሉያ። እግዚኣብሔር ስለዛ ኣጋ ምሸት ተመስገን። ስለዞም ህፃውንቲ ተመስገን። ስለ ኣቦታት ተመስገን። ስለ ኣዴታት ተመስገን። ስለ መንእሰያት ተመስገን። ስለ ኣሕዋት ተመስገን። ስለ ኣሓት ተመስገን። ስለ ሓድሕድና ተመስገን። ስለዚ ቦታ ተመስገን። ስለዚ ግዜ ተመስገን። ስለ ኣገልገልትኻ ተመስገን። ስለ መዘምራን ተመስገን። ስለ ኣምልኾ ተመስገን። ስለ ጸሎት ተመስገን። እግዚኣብሔር ብኸምኡ ዝረኸብናዮ ስለ ዘይኮነ ኩሉ ምስጋና እግዚኣብሔር ብዝኸውን ዘበለ ኩሉ ምስጋና ዝግባኣካ በይንኻ ኢኻ። ማሕደራትካስ ክንደይ ደስ ዘብል እዩ። ይብል፣ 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 ይብል። ኣብቲ ተገሪመ ኣነስ ብኣኻ። ከምዚስ ኣምላኽና ክብሪ፣ ክብሪ፣ ክብሪ ህበካ። የሱስ ይብል ኣምላኽ ናተይ፣ ክብሪ፣ ክብሪ፣ ክብሪ ህበካ። ማሕደራትካ ክንደይ ደስ ዘብል እዩ። ይብል፣ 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 ይብል ህይወት ተገሪመ ተደኒቐ ኣነስ ብኣኻ። ክብሪስ የብል ኣምላኽ ናተይ፣ ክብሪ፣ ክብሪ፣ ክብሪ ህበካ። የሱስ ብል ኣምላኽ ናተይ፣ ክብሪ፣ ክብሪ፣ ክብሪ ህበካ። እንደገና እስከ ማሕደራትካ ክንደይ ባህ ዘብል እዩ። ኣሜን፣ ኣሜን፣ ኣሜን። ክንደይ ባህ ዘብል፣ ዘብል፣ ዘብል ይብል ህይወት ተገሪመ ተደኒቐ ኣነስ ብኣኻ። የሱስ ብል ኣምላኽ ናተይ፣ ክብሪ፣ ክብሪ፣ ክብሪ ህበካ። የሱስ ይብል ኣምላኽ ናተይ፣ ክብሪ፣ ክብሪ፣ ክብሪ ህበካ። ማሕደራትካ ብጎይታ ሰራዊት ክንደይ ባህ ዘብል ይብል፣ ይብል፣ ይብል ህይወት ተገሪመ ተደኒቐ ኣነስ ብኣኻ። የሱስ ዝብል ኣምላኽ ናተይ። ክብሪ፣ ክብሪ፣ ክብሪ ህበካ። የሱስ ዝብል ኣምላኽ ናተይ። ክብሪ፣ ክብሪ፣ ክብሪ ህበካ። ሃሌሉያ። ተመስገን፣ ተመስገን። ሃሌሉያ። ተመስገን፣ ተመስገን እግዚኣብሔር። እግዚኣብሔር ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለ ህላውነትካ ተመስገን፣ ስለ ክብርኻ ተመስገን፣ ስለ ሓይልኻ ተመስገን፣ ስለ ቅልጽምካ ተመስገን፣ ስለ ጉልበትካ ተመስገን። እግዚኣብሔር ኣብ ማእኸልና ትመላለስ ስለ ዘለኻ ተመስገን። ክብሪ ንህበካ ኣለና ጎይታ፣ ክብሪ ንህበካ ኣለና። ብባህርኻ ዘይትረአ፣ ብመለኮታዊ ሓይልኻን ግብርኻን ግና ኣጸቢቕካ ትረአ ጎይታ። ክብሪ ንህበካ ኣለና። ሃሌሉያ፣ ክብሪ ንህበካ ኣለና። ሃሌሉያ፣ ክብሪ ንህበካ ኣለና። ሃሌሉያ፣ ክብሪ ንህበካ ኣለና። ሃሌሉያ፣ ክብሪ ንህበካ ኣለና። የሱስ ጎይታ፣ ጎይታ ኢኻ። ተመስገን። ምምልላስ ጸሎት ዘይብልካ ምንጪ ኩሉ ሰይንና። ክብሪ ስለ ዝግባኣካ በተፍቅሮ ወድኻ ብስም የሱስ ክብሪ ንህበካ። እግዚኣብሔር ይመስገን። ጎይታ ይባረኽ። ግዜ ከይከደኒ ኢለ እምበር እታ መዝሙር ጥዒማትኒ ነይራ፣ ግን ደሓር ከኣ ግዜ ከይከደኒ ኢለ። ጎይታ ይባረኩ። እሺ፣ ተኺልና እምበኣር ሎማዓንቲ ንምሃሮ ውሽጠይ ጎይታ ዘቐመጦ ምርዳእ ሓይሊ ጸሎት ዝብል እዩ። ዘንበብክዎ ክፍሊ ዓንተወይ ኣብ ያዕቆብ ምዕራፍ 5 16ን 17ን እዩ። ጸሎት ጻድቕ ብግብራ ብዙሕ ተስልጥ እያ ኢሉ። ኣነ ንስኻትኩም ሎማዓንቲ ካብ ኩነታትና ከየውጻእኩ እየ ክዛረብ እሞ ቃል ኣምላኽ ኣብ ውሽጠይ ከም ዘለዎ ክዛረብ መንፈስ ቅዱስ ክረድኣኒ እናደገፈኒ ሓደ ነገር ሎማዓንቲ ጸሎትና ከመይ ኣሎ ኢለ ንርእሰይ ቀዳማይ ጸሎተይ ክምርምሮ ገይርኒ መንፈስ ቅዱስ። ኣብዛ ዓድና ከም ትፈልጥዋ ሓንቲ ኣውቶቡስ ኣላ፣ ቁጽሪ 11 ትበሃል። ሕጂ ክልተ እንድየን፣ እታ ሓንቲ ኣውተር ይብልዋ፣ ነዊሕ ትኸይድ እያ ማለት እዩ። ብጣዕሚ እያ ነዊሕ ትኸይድ። ኣብ ኤውሮጳ ዝነውሐ ትኸይድ ይብልዋ። ምናልባት ኣብ ኤውሮጳ ዝነውሐ ትኸይድ ኣውቶቡስ ቁጽሪ 11 እያ ምናልባት ኢሎም ክዛረቡ ሰሚዐ ኣለኹ። ዘይትረኽባ ቦታ የብልካን። ብሶሊሁል ትኸይድ፣ ብሶሊሁል ትረኽባ፣ ኪንግስ ኖርተን ትረኽባ፣ ዘይትረኽባ የለን ማለት እዩ። ሕጂ ናብ ሓደ ቦታ ክትከይድ እንተ ደኣ 11 ሒዝካ፣ ኣኹሊላ ኣኹሊላ ኣብታ ዝነበርካያ ተመሊሳትካ ተጋጊኻ ኣለኻ ማለት እዩ። ገለ ጌጋ ጌርካ ኣለኻ። ወሪድካ ተዘይኮነ ሙሉእ መዓልቲ ኮለል ክትብለካ ክትውዕል ትኽእል እያ ማለት እዩ። ምናልባት ሕጂ ጸሎትና ሎማዓንቲ እስኪ ብፍላይ ምስ ዘሎ ኩነታት ብግልጺ ገይረ መንፈስ ቅዱስ ኣብ ልበይ ከም ዘንበሮ ንዓለም መን እዩ ዝቆጻጸራ ዘሎ? ምናልባት ቅንያቱ ኩላህና ርግጸኛ እየ መብዛሕትና ኤርትራውያን፣ ኢትዮጵያውያን፣ ዞባ ቀርኒ ኣፍሪቃ ዝቐነናዮ ዘለናዮ ኩነታት ሓሳባትና ኣእምሮና ተታሒዙ ቀንዩ እዩ። በቲ ኣብ ኢትዮጵያ ኣብ ትግራይ ከባቢ ዘሎ ውግእ ማለት እዩ። ሕጂ ነዚ ነገር እዚ ክሓስብ ከለኹ መንፈስ ቅዱስ ናብ ገለ መሪሕኒ እሞ ሎማዓንቲ ከካፍለኩም እየ። ንዓለም መን እዩ ዝቆጻጸራ ዘሎ? መን ይኺድ ኣሎ? መን ይመርሓ ኣሎ? ከመይ እያ ዘላ ዓለም? ቅድሚ ናብዚ ምምጸይ ጸሎትና ቅድሚ ምፍታሽና ዓለም መን ይቆጻጸራ ኣሎ? ኩሉ ስልጣን ብድሕሪኡ መን ይዝውሮ ኣሎ? ኣብዚ ዘለናዮ ዓለም ብዙሕ ለውጢ ንርኢ። መብዛሕትኡ እዋን ርኢኹሞ ዘለኹም ካብ ቁጽጽርና ወጻኢ ንላዕሊ ይኸውን። ውግእ ጠጠው ተዝብል ትብል እሞ ከምቲ ዝሓሰብካዮ ዘይከይድ። ምናልባት ቅድሚ 3 ዓመት ኣብዛ ዓዲ እውን ሬፈረንደም ክግበር ከሎ ከምዚ ከማይ ተኮይንኩም፣ ገሌኻትኩም እኳ ካብ ኤውሮጳ ንውፃእ ኢልኩም ኢኹም ኣድሚፅኩም፣ ገሊና ከዓ ክንፀንሕ ደሊና ንኸውን፣ ግን ኣሰንቢድና ማለት እዩ። ካብ ቁፅፅርና ወፃኢ ክኸውን ደይደልዮስ ግን ክኸውን ከሎ ትሪኦ። ሕጂ ውግእ ኣይደልየን፣ ውግእ ይመፅእ። ስደት ኣይደልየን፣ ስደት ይመፅእ። እንታይ ኮይኑ እዩ እዚ ነገር እዚ? እንታይ ኢና ንኸውን ዘለና? ናይ ሕብረተሰብ፣ ናይ ፖለቲካ፣ ናይ ሕብረተሰብ፣ ናይ ሶሻል፣ ናይ ኢኮኖሚ ውድቀት ብዙሕ ይኸውን። ተረኣኻዮ መሊስካ ከዓ ኮሮና መፅእ። ብዙሕ ነገር ሲ ክንቆፃፀሮ ዘይንኽእል ኮይኑ ንረኽቦ ኣለና። ስለዚ ክንፍትሾ የድልየና እዩ ማለት እዩ። ክንፍትሾ ኣለና። ተመኩሮና ክንፍትሾ ኣለና። እግዚኣብሔር ይሰምዕ እዩ። ጸሎት ይሰርሕ እዩ። ምናልባት ጸሎትና ከመይ ኣሎ፣ ኣነ ከመይ ኣለኹ ኢለ ግን ሎማዓንቲ ክፍትሻ እየ፣ ነፍሲ ወከፍና ከዓ ክንፍትሻ ኢና ማለት እዩ። ምናልባት ንዓለም ደዙራ ዘሎ መን እዩ ቅድሚ ምባለይ፣ ኣብ መጽሓፍ ቅዱስ ኣብ ሉቃስ ምዕራፍ 4 ኣብኡ ንጎይታ ክፍትኖ ከሎ ዲያብሎስ ከምዚ ኢልዎ፣ ናብ ነዊሕ ከረን ኣደየቦ፣ ብቕጽበት ዓይኒ ከዓ መንግስታት ኩላ ዓለም ኣርኣዮ። ሽዑ ዲያብሎስ፣ "እዚ ስልጣን እዝን ብዘሎ ክብረትን ንዓይ ተዋሂብኒ እዩ እሞ ኣነ ዝደለኹ እህቦ ንኣኻ እውን ክህበካ እየ" ኢልዎ። ንኹሉ መስ ኣርኣዮስ፣ "እዚ ስልጣን እዝን እዚ ብዘሎ ክብረትን ንዓይ ተዋሂብኒ እዩ እሞ ኣነ ዝደለኹ እህቦ።" ስለዚ ዲያብሎስ ስልጣናት ብምሉእ ናይ ዓለም ከም ዘለዎ ንጎይታ ይዛረቦ ኣሎ፣ ክህበካ ኢልዎ። ጎይታ ከዓ ሓሲኻ ይበሎን ስገደለይካ ኢልዎ። መጽሓፍ ቅዱስ ንዓዓ ትመስል ካልእ ኣብ ኤፌሶን 6 ቁጽሪ 11ን 12፣ እቲ ቅልስና ምስ ሕልቅነት ስልጣናት፣ ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ ብል። ሕጂ ገዛእቲ ዓለም ዝበሃሉ ኣለዉ። ነዛ ዓለም እዚኣ ራን ዝገብርዋ ናይ ጸልማት ገዛእቲ ዓለም ምስ ስጋን ደምን ኣይኮነን ዝብል ቃል ኣብቲ ናይ ግሪክ ቃል እንታይ እዩ ዝብል መስለኩም? ስጋ ወይ ከዓ ስጋ ዘይብሎም፣ ኣካል ዘይብሎም ፐርሰንስ፣ ቦዲለስ ፐርሰንስ። ፐርሰንስ እዮም ግን ስጋ የብሎምን። ስጋ የብሎምን። ስለዚ ድማ ምስ ስጋን ደምን ኣይኮነን ክብለና ከሎ ይርዳኣና እዩ፣ ግን ስጋ የብሎምን ግን ፐርሰንስ እዮም። ሕጂ ንዓለም ግን ደዙርዋ ኣለዉ ማለት እዩ። መጽሓፍ ቅዱስ ኣብ ዮሃንስ 12:31 ንዓዓ ትመስል፣ ፍርዲ እዛ ዓለም እዚኣ ሕጂ በጽሐ ኢሉ። ገዛኢ እዛ ዓለም እዚኣ ሕጂ ንወጻኢ ክድርበ ኢሉ። ገዛኢ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን። ደጊም ምሳኻትኩም ብዙሕ ኣይዛረብን እየ። ዮሃንስ 14:30። ብዛዕባ ፍርዲ ኸኣ ገዛኢ እዛ ዓለም እዚኣ ስለ ተፈርዶ። ነዛ ዓለም እዚኣ ራን ዝገብራ ሓደ ሓይሊ ኣሎ። ገዛኢ እዛ ዓለም እዚኣ ኣካል የብሉን፣ ጸላኢ ኣምላኽ እዩ። ግን እዚ ሰይጣንን ሰራዊቱን ምዃኑ መጽሓፍ ቅዱስ ይዛረበና ኣሎ። ኣብ ካልኣይ ቆሮንጦስ 4:4 እንታይ ይብለና? ኣምላኽ እዛ ዓለም እዚኣ የዒንቲ እቶም ዘይኣምኑ ኣዕሮ ይብለና። ስለዚ ኣምላኽ እዩ ናይዛ ዓለም እዚኣ። ንስኻትኩም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም። ሕጂ ንዓለም ብምሉኣ ደዙራ ዘሎ መን ኢልዎ? ሓለቓ ስልጣን ኣየር። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና ኢሉ ዮሃንስ፣ ቀዳማይ ዮሃንስ 5:19። ብዘላ ዓለም በቲ እኩይ ተታሒዛ ኣላ። ካብ ኣምላኽ ምዃንናን ብዘላ ዓለም በቲ እኩይ ተታሒዛ ኣላ። እምበር ኣሕዋተይ፣ ዓለም ሓንሳብ ኣዳም ምስ ወደቐ፣ እቲ ኣብ ኣዳም ዝነበረ ስልጣን ናብ ዲያብሎስ ስለ ዝሰገረ፣ ዓለም ብምሉኣ ደዙራ ዘሎ፣ ዘሽከርክራ ዘሎ ዲያብሎስ እዩ። ኣጋንንቲ እዮም። ዓለም ብምሉኣ ክትዝወር ከላ፣ ካብ ርሑቕ ኣትሒዛ፣ ካብ ዘመናት ብምሉኡ ዝዝውራ ዘሎ ዲያብሎስ እዩ። ምናልባት ገለ ናብ ካልእ ቅድሚ ምዃደይ ክንጽሊ ከለና እውን ክንፈልጦም እንታይ ንጽሊ ከም ዘለና፣ ኣበየናይ ኮይንና ንጽሊ ከም ዘለና። ዓለም ብምሉኣ ዝዝውራ ዲያብሎስ፣ ምናልባት ደም ክፈስስ ከሎ ባህ የብሎ እዩ። ደም ክፈስስ ከሎ፣ ደም፣ ንጹህ ደም ከፍስስ ዝደሊ መን ይመስለኩም? ዲያብሎስ ጥራይ እዩ። ሰብ ንሓድሕዱ ክባላዕ፣ ደም ክፋሰስ ከሎ ዲያብሎስ ባህ ይብሎ። ንዓለም ከምኡ ገይሩ ክመርሓ እዩ ዝደሊ። ከምኡ ገይሩ ደም እናፋሰሰ ዓለም ኬኦስ ክእትወላ እዩ ዝደሊ። ምናልባት መጀመርያ፣ ስለዚ ኣብ ከምዚ ዓለም ኢና ዘለና። ዘለናዮ ዓለም ጸላኢና ዘመሓድራ ዓለም ንነብር ኣለና። ስለዚ ኣብ ጸላኢና ዘመሓድራ ዓለም ከም ንነብር ዘለና እንተፈሊጥና ቀዳማይ። ካልኣይ፣ መጽሓፍ ቅዱስ ሓደ መብርሂ ይህበና እዩ። መንግስቲ ክህሉ ከሎ፣ ሓደ መንግስቲ ክህሉ ከሎ፣ ብድሕሪኡ መጽሓፍ ቅዱስ ክዛረበና ከሎ፣ ሓደ መንፈስ ወይ ከዓ ሕልቅነት ኣሎ። ዓንቶይ ዘንበብክዎ ሕልቅነት ስልጣናት ገዛእ እዛ ዓለም እዚኣ ዝብል፣ እዚኦም ሕልቅነት እዚኣቶም ዲያብሎስ ብዙሕ ዓይነት ሕልቅነት፣ ሕልቅነት እንታይ ማለት ይመስለኩም? ሃይራርኪ ወይ ከዓ ኣብ ዝኾነ ስራሕ ኣሎ፣ ተሓዝ ገንዘብ ገለ እናበለ ሃይራርኪ ኣሎ፣ ስልጣን ኣሎ፣ ደረጃታት ኣሎ። ሕጂ ነፍሲ ወከፍ ሃገር ናይ ገዛእ ርእሳ መንግስቲ ክትገብር ከላ ዲያብሎስ ኣቐዲሙ እንታይ ዝምድበላ ተራእየልና? ሓለቓ ይምድበላ። ምናልባት ነዚ ንክንመሃሮ ናብ ዳንኤል ምዕራፍ 10 ክወስደኩም እየ። ኣብኡ ኣብ ቁፅሪ 12ን 13ን ከምዚ ይብል፣ በለኒ ድማ ዳንኤለየ፣ ካብታ ንስኻ፣ ካብታ ልብኻ ናብ ምስትውዓል ዘቕናዕካላ፣ ርእስኻ እውን ኣብ ቅድሚ ኣምላክካ ዘትሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዕኒን እሞ ኣይትሸበር። ምእንቲ ዘን ቃላት ከዓ መጺኤ እኒኹ። እዚ ገብርኤል እዩ ዝዛረብ ዘሎ። እሺ፣ እቲ መስፍን መንግስቲ ፋርስ ግና 21 መዓልቲ ተቃወመኒ። እንሆ ከዓ ሚካኤል ካብቶም ኣብኡ ምስቶም ነገስታት ፋርስ፣ ካብቶም ኣውራታት መሳፍንት ሓደ ንምሕጋዘይ መጸ። ኣነ እውን ኣብኡ ምስቶም ነገስታት ፋርስ ተረፍኩ። ብናተይ ቋንቋ ገይረ ክነግረኩም ኣሕዋተይ። ኣብዚ እዋን እዚ ዳንኤል ኣብ መጨረሻ ግዜ ከባቢ እዩ በፂሑ ዘሎ። ኣብ ተማሊ እውን ዝዛረብ ነይረ፣ 539 ወይ ከዓ 40 ከባቢ እዩ ዳንኤል ዝፅሊ ዘሎ። ናይ ሜዶንን ፋርስን ስልጣን ኣብ ኣጋ ምልጋሱ፣ ኣብ ኣጋ ምፍራሱ እና እናጸለየ ከሎ፣ ናይ ባቢሎን መንፈስ፣ ናይ ባቢሎን ክፈርስ፣ ናይ ሜዶንን ፋርስን ከዓ ክኣቱ እዩ ማለት እዩ። ሜዶንን ፋርስን ኣትዩ 3 ዓመት ከባቢ እዩ ዳንኤል ኣብኡ ጸኒሑ። ሕዙን ኣሕዋተይ፣ ቁፅሪ ተብዚሕልኩም ምሕረት ግበሩለይ። 3 ዓመት እዩ ጸኒሑ። ኣብቲ 3 ዓመት ዝጸንሖ እንታይ ገይሩ መስለኩም? ዳንኤል ይጽሊ ነይሩ። 70 ዓመት ኣኺሉ እንዲ እቲ ብትንቢት ኤርምያስ ዝበሎ እግዚኣብሔር ኣኺሉ እዩ እናበለ ክጽሊ ክምህለል ምስ ጀመረ፣ እዚ ገብርኤል እንታይ ይብሎ ኣሎ? ሕጂ ክመጽእ ከለኹ፣ ናባኻ ክመጽእ ከለኹ ሓደ ተቃዊምኒ። መን ተቃዊምኒ? መንግስቲ ፋርስ። ሕጂ ኣብቲ እዋን እቲ ናይ ሜዶንን ናይ ፋርስን መንግስቲ እዩ ኣብ ስልጣን ዘሎ። ነገር ግን እሱ ኣብ ስልጣን እናሃለዎ ከሎ፣ ሕጂ ዳንኤል ኣብ ሳልሳይ ዓመት ናይ ሜዶንን ፋርስን የለን፣ ካብኡ እኒአው ኣይነበረን ማለት እዩ። ሕጂ ን3 ዓመት ዝኣክል ግን ጸኒሑ እዩ ምስኣቶም። ኣብተን 3 ዓመት መጀመርያ፣ ነገር ግን ብድሕሪ ሜዶንን ፋርስን ን200 ዓመት ዝኣክል ይኸይዱ። ኣብዘን 3 ዓመት ውሽጢ እዚ መልኣኽ እዚ እንታይ ይብሎ ኣሎ? መን ተቃዊሙ ንብሎም ኣሎ? ናይቲ መንግስቲ፣ ናይቲ ሽዑ ዝነበረ ኢምፓየር ንዕኡ ራን ዝገብር በዓል ስልጣን ሓለቓ ጋኒን ንሱ ተቃዊምኒ። ስለዚ ክመጽእ ከለኹ ንስኻ ትነብሮ ዘለኻ፣ ትመሓደረሉ ዘላ፣ ኣብ ማእኸል ትመሓደረሉ ዘለኻ መንግስቲ ንዓኣ ራን ዝገብራ መንፈስ መንግስቲ ፋርስ ዝበሃል ንሱ ተቃዊምኒ። ነገር ግን ሚካኤል መጺኡ ሓጊዝኒ ኢልዎ። ሕጂ ንኹሎም መንግስታት ዲያብሎስ ንነፍሲ ወከፍ መንግስቲ ብድሕሪኡ ዝሰርዓሉ በዓል ስልጣን ጋኒን ኣሎ። ሕልቅነት ይበሃል። ሕጂ ሕልቅነት ተባሂሉ እቶም መንግስቲ ይፍተውዎ ኣይፍተውዎ፣ ነገር ግን በዓል ስልጣን ዋና ስለ ዝኾነ ዲያብሎስ ይመዘሎም ማለት እዩ። ሕጂ ዳንኤል ይነብር ኣሎ። ዳንኤል ክነብር ከሎ ግን ምስዚኦም እናተጓነጸ፣ ብቫዮለንት ወይ ከዓ መጽሓፍ ቅዱስ መንግስቲ ኣምላኽ እንታይ ትገብር? እንታይ ትገብር? ቫዮለንት እያ። እንታይ ማለት ይመስለኩም? ኣብታ መንግስቲ ኣምላኽ ቫዮለንስ ኣሎ። መንግስቲ ኣምላኽ ይናጠቕዋ ይብል፣ ወይ ከዓ መንግስቲ ኣምላኽ ቫዮለንስ ኣለዋ። ሕጂ ኣብታ መንግስቲ ኣምላኽ ክትነብር ከለኻ ኣብ ከምዚ ዓይነት እናተናጠቐ ምስዚኦም እናተቓለሰ እዩ ዳንኤል ዝነብር ዘሎ ማለት እዩ። ብድሕሪኡ እንደገና እናጸለየ ከሎ ንሱ ድማ በለኒ፣ ስለምንታይ ኢለ ናባኻ ከም ዝመጻእኩ ዶ ፈሊጥካ ኣለኻ ኢልዎ። ኣብ ምዕራፍ 10 እየ ዝንብብ ዘለኹ ሕጂ ቁፅሪ 20። ሕጂ ኸዓ ምስ መስፍን ፋርስ ክዋጋእ ክምለስ እየ፣ ኣነ ክወፅእ ከለኹ እንሆ እቲ መስፍን ዮናኒ ክመጽእ እዩ። ኣብቲ ቀዳማይ እዋኑ ክመጽእ ከሎ ን21 መዓልቲ ተቃዊምኒ ኢሉ። እስኻ ክትዛረብ ከለኻ ንእግዚኣብሔር ክሰምዓካን ሓደ እዩ። ነገር ግን ኣብቲ ኣየር ዘሎ ሕልቅነት ናይ መንግስቲ ፋርስ ግን ተቃዊምኒ፣ ውግእ ኮይኑ፣ I was impeded፣ ተቃዊምኒ፣ ደው ኣቢልኒ፣ ቃልሲ ነይሩ ማለት። ዳንኤል ክቕጽል ነይርዎ፣ ጸሎቱ ክቕጽል ነይርዎ ክሳብ መልሲ ዝረክብ። ኣብቲ መንፈሳዊ ዓለም ውግእ ነይሩ። ዳንኤል ወላ ይርኣዮ ኣብ ምድሪ ይሃሉ፣ ነገር ግን እቲ ውግእ ክህሉ ዳንኤል ጸሎቱ ክቕጽል ነይርዎ። ኣብቲ ዳሕራይ እዋን ክዛረብ ከለኹ ከዓ እንታይ ይብሎ ኣሎ ምስለኩም? እምበኣር ሕጂ ክኸይድ ከለኹ ምስ መንግስቲ ፋርስ፣ ምስቲ ሓለቓ ፋርስ ክዋጋእ ኢልዎ። ነገር ግን ብድሕረይ ግን መስፍን ዮናኒ ክመጽእ ኢልዎ። ዮናኒ ዝብል ኣብቲ እንግሊዝኛ ዋላ ግሪክ፣ ናይ ግሪክ ዝብል እዩ። ሕጂ ሒዝኩሞ ትኾኑ ኢኹም። እተን ዝነበራ ኢምፓየር ግብፂ፣ ሕዙኒ፣ ኣሲርያ፣ ኣሶር ንብሎ ብትግርኛ፣ ደሓር ከዓ ናይ ባቢሎን፣ ብድሕሪኡ ከዓ ናይ ሜዶንን ፋርስን፣ ኣብ መጨረሻ ሓምሸይቲ እቲ ናይ ሮም ዝበሃል እዩ። እዚ ክትፈልጥዎ ኣለኩም። እዚ ንሓናሲ ከም መውፅኢ ቋንቋና ንሕና ናይ መፅሓፍ ቅዱስ ሰሓብቲ ኢና። ሓሙሽተ ኢምፓየር ነይሩ። ዳንኤል ዝረኣዮ ራእይ እቲ ናይ ግብፂ ረኣዮን፣ ግብፂ ሓሊፉ ስለ ዝነበረ፣ ናይ ኣሲርያ ከዓ ረኣዮን፣ ናይ ኣሶር ማለት እዩ። እቲ ንደቂ እስራኤል መፂኡ ካብ ዓዶም በዝቢዙ ናብ ኣሶር ዝወሰዶም፣ ብድሕሪኡ ግን ናይ ባቢሎን ግን ንፈልጦ ኢና፣ በዓል ዳንኤል ዝነበርዎ። ድሕሪ ዳንኤል ድማ ሜዶንን ፋርስን፣ ብድሕሪኦም ከዓ ናይ ግሪክ፣ ናይ ግሪክ ዝበሃል ከዓ ኣሌክሳንደር ዘግሬት ዝበሃል ማለት እዩ። ናይ መጨረሻ ከዓ ናይ ሮም፣ የሱስ ክርስቶስ ኣብ ዝነበረሉ ዝነበረ መንግስቲ ማለት እዩ። ሕጂ ቅድሚ 200 ዓመት እቲ መንግስቲ ከይመፀ ከሎስ ዳንኤል እንታይ ይብሎ ኣሎ እቲ መልኣኽ መስለኩም? መንግስቲ እቲ ሓለቓ፣ ኦልረዲ ሓለቓ ናይ ግሪክሲ ናብ መደብ ገጹ ይመጽእ ኣሎ ኢልዎ። ቅድሚ ምዃኑ ኣብ ምድሪ ኣይተፈጸመን ኣሎ። ነገር ግን ብድሕሪኡ ግን ክመጽእ ምዃኑ፣ ናይ ግሪክ እቲ ሓለቓ ክመጽእ ምዃኑ ነጊርዎ። ቅድሚ 200 ዓመት ቅድሚ ምፍጻሙ። ኣሕዋተይ፣ ኣነ ንስኹም ክነስተውዕሎ ዝግባኣና፣ ኣእምሮና ዓቕምና ብጣዕሚ ሒደት ንሕና። ሰይጣን ቅድሚ 200 ዓመት መዲቡ እቲ መንግስቲ ከይመጽእ ከሎ ሓለቓ ሸይሙሉ። ኣምላኽ ብመንፈስ ተዘይኮንካ ክብጻሕ ኣይከኣልን እዚ። መንፈሳዊ ሰብ ተዘይኮይንካ ክትበጽሖ ኣይትኽእልን ኢኻ። ምናልባት እዚ 200 ዓመት፣ ድሕሪ 200 ዓመት ዝኸውን ይዛረበ ኣሎ፣ ውግእ ከም ዝኸውን ይዛረበ ኣሎ። ዝገርመኩም ገሊኡ 200 ዓመት ደኣ ከመይ ገይሩ ክንብል ንኽእል ኢና። ድሕሪ ከቢድኩም ዝዛረቦ ገሊኡ ቀስ ኢሉ ክርዳእኩም እዩ፣ ርግጸኛ እየ መንፈስ ቅዱስ ክርዳእኩም እዩ። ነገር ግን ትፈልጡ ኢኹም፣ 200 ዓመት ኣብ ኣምላኽ ሓንቲ መዓልቲ ከም ዓመት እያ፣ ዓመት ከዓ ከም ሓንቲ መዓልቲ እያ። ምናልባት ብሳይንስ እንታይ ዝበሃል ኣሎ መስለኩም ኣሕዋተይ? The principle of relativity ዝብልዎ ኣሎ። እንታይ ማለት ይመስለኩም? እዚ ፍሉጥ ተመራማሪ እንታይ ማለት እዩ? ግዜ ሪላቲቭ እዩ። እንታይ ማለት ይመስለኩም ሪላቲቭ ማለት? ኣብዚ ዘለናዮ ዓዲ 24 ሰዓት ንፈልጦ ኢና፣ ሓደ መዓልቲ እዩ። ሓቀይ እንዴ? ነገር ግን እንተ ደኣ ትውንጨፍ ኣለኻ ኮይንካ፣ ንኣብነት ኣብ ዓለም ኣብ ፍጥረት ብምሉኡ እቲ ዝፈጠነ ቅልጣፈ፣ ቅልጣፈ ብርሃን እዩ። ቅልጣፈ ብርሃን እዩ። ሕጂ ንበል ብሳይንስ እየ ዝዛረብ ዘለኹ። መጽሓፍ ቅዱስ እውን ዝገርመኩም ንዓና ቁሩብ ክርድኣና እሞ ክንጽሊ ከለና እውን ነዊሕ ግዜ ክንጽሊ ይሕግዘና እዩ። ዓወት ዘለዎ ጸሎት ክንጓናጸፍ ከዓ ንኽእል ኢና ኣሕዋተይ። ሕጂ እንታይ እዩ? 200 ዓመት ቅድሚ ምዃኑ እዩ ዝዛረብ ዘሎ እዚ መልኣኽ እዚ። ነገር ግን ሰይጣን ኣቐዲሙ ከም ትፈልጥዎ ኦርጋናይዝ ገይሩ ሓለቓ ሸይሙ ኣሎ። ነገር ግን ኣብ መንፈሳዊ ዓለም ብቋንቋ ሰብ ገይረ ክነግረኩም እዩ፣ ኣብነት ገይረ። ሓደ ፍሉጥ ተመራማራይ ዝሃቦ ኣብነት ኩላህና ንፈልጦ ንኸውን፣ እንግሊዛዊ ስቴቨን ሆኪንግ ዝበሃል። እንታይ ኢሉ መስለኩም ንሱ? ከምዚ ኢሉ መሲሉ። ሓንቲ ናይ ብርሃን ቅልጣፈ ዘለዋ ትሬን ተንሰርሕ ኢሉ። እዛ ትሬን እዚኣ ንሙሉእ ዓለም ከም ትዞሮ ተንገብራ። እዛ ናይ ብርሃን ቅልጣፈ ዘለዋ ትሬን ኣብኣ ተሰቒሉ ሓደ ሰብ 3 መዓልቲ ዝገብር። ስለዚ እሳ ትውንጨፍ ኣላ፣ እሱ ኣብ ውሽጡ ኮይኑ ትሬን እያ፣ ዘመናዊ ትሬን እያ። ቅልጣፋ ከዓ ናይ ቅልጣፈ ናይ ብርሃን ኣለዋ ወይ ከዓ ጥቕው ኣለዋ ማለት እዩ። 3 መዓልቲ እንድሕር ዘይሩ ኣብ ውሽጢ ኮይኑ ካብታ ትሬን ክወፅእ ከሎ ኣብ ምድሪ 2150 ኮይኑ ጸኒሑ ይጸንሖ። ንዕኡ 3 መዓልቲ እዩ ብዕድመ ዝውስኽ። ኣብ ምድሪ ግን 2150 ዓመት ኮይኑ ይጸንሖ። እንታይ ማለት ይመስለኩም? ግዜ ሪል ከይመስለኩም፣ ሪላቲቭ እዩ። ቅልጣፈ ዘለዎ ኣቕሓ እንተ ደኣ ተወንጭፍካ ከይድካ ኣብ ዕድሜኻ ይጎድል ይብሉ። ንኣብነት ካብዚ ንኣሜሪካ እንተ ደኣ ዋላ ብነፋሪት ከይድ ከለኻ ኣብቲ ዕድሜኻ፣ ምክንያቱ ምስቲ ቅልጣፈ ትኸዶ ዘለኻ ግዜ ሓደ ዓይነት ኣይኮነን። ግዜ ሓደ ዓይነት ኣይኮነን። ሕዙኒ፣ ኣብ መንፈሳዊ ዓለም ግዜ ዝበሃል የለን ክበሃል ከሎ ቁሩብ ሰንስ ክበና ምእንቲ ኢለ እየ። 200 ዓመት፣ ኣነ ንስኻትኩም ኣእምሮና እንተ ደኣ መንፈሳዊ ነገር ተረዲእና፣ ቅድሚ ክልተ ከመይ ዓይነት ኦርጋናይዜሽን ከም ዘሎ ኣብ መንፈሳዊ ዓለም ቅድሚ 200 ዓመት ኣትሒዙ ኦልረዲ እቲ ሓለቓ ተሸይሙስ ክወፅእ ኢሉ ይነግሮ ኣሎ። ኣሕዋት ይሕዙኒ። ከምኡ ስለ ዝኾነ ዓለም ብምሉኣ በቲ እኩይ ተታሒዛ ስለ ዘላ ትጸልኣና። ናይ ክርስቶስ ተረኣ ኮይንና We are not welcome። ኣብዛ ኣተኻ ተኣተኻ ናይ ክርስቶስ እዩ ክትብል ኣብዚ ዘለናዮ ብፍላይ ኣብ ቢቢሲ መጺኻ ንእሽተይ ቃል ኣምላኽ ንእሽተይ ተምጽእ የለኻን። ሎም ተስተብህሎም ትኾኑ ኢኹም፣ ኣኺልካ እዩ። ግብረ ሰዶምነት ሓጢኣት እዩ ትብል ቢገት ትብሉኻ። ብዛዕባ ሴክሹዋሊቲ ንቆልዑት ክመሃሩ ይብሎም እንትበሃል ይስክሑ፣ ይጸልኡኻ። ምኽንያቱ ዓለም ብምሉኣ በቲ እኩይ ተታሒዛ ኣላ። መጽሓፍ ቅዱስ ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉዲ ምድርን ኮለል በሉ። ኣብ ዓለም ዘሎ ሲስተም ንዓና ኣይከውን። ኣብ ዓለም ዘሎ ሲስተም ዓለም ንዓና ኣይትኸውን እያ፣ ኣይናህናን እያ። በቲ እኩይ ኣታሒዛ ዘላ ኦረዲ ንዓና ከይትኸውን ገይሩ ሲስተም ሰሪሕዎ እዩ። ስለዚ መጽሓፍ ቅዱስ እንታይ ይብለና? ኣብ ዓለም መንፈስ ዓለም ዝበሃል ኣሎ። ኣብ ቀዳማይ ቆሮንቶስ 1:12 ንረኽቦ። ጥበብ ዓለም ዝበሃል ኣሎ። ጥበብ መንፈስ ኣሎ። ጥበብ ዓለም ዝበሃል ኣሎ። ቀዳማይ ቆሮንቶስ 3:19። መገዲ ዓለም ዝበሃል ኣሎ። ንሕና ክንክዶ ዘይግባኣና መገዲ ዓለም ዝበሃል ቀዳማይ ቆሮንቶስ 7:31። ትምኒት ዓለም ዝበሃል ኣሎ። ቲቶስ 2:12ን 13። ጥፍኣት ዓለም ዝብል ካልኣይ ጴጥሮስ 1:4። ርኽሰት ዓለም ቀዳማይ ጴጥሮስ 2:20። ፍቕሪ ንዓለም ቀዳማይ ዮሃንስ 2:15። ኣብ ዓለም ዘሎ ብምሉኡ፣ ስለዚ ኣብ ዓለም ዘሎ ኣይትፍተው። ካብ ዓለም ዝኾነ ኩሉ ዓለም ንዓለም ዘፍቅራ ዓለም ናህና ኣይኮነትን። ንዓና ንሳ ኣይኮነትን። ንዓለም ዘፍቅራ፣ ንዓለም ክነፍቅራ እንተ ደኣ ኮይንና ናህና ናይ ክርስቶስ ኣይኮንናን ማለት እዩ። ናይ ክርስቶስ ኮይንካ ንዓለም ክተፍቅራ ኣይትኽእልን ኢኻ። ዓለም ብምሉኣ ናይ ዲያብሎስ እያ። ብድሕሪኣ ኮይኑ ዝዝውራ ዘሎ ዲያብሎስ እዩ። ንሕና ሕጂ ኣብዚ ቫዮለንስ ዝኾነ ኣብዚ ኢና ኣቲና፣ ኣብዚ ኮይንና ኢና ክንዝውር እግዚኣብሄር ልኢኽና ዘሎ። እዛ በቲ ጸልማት ትምራሕ ኩሉ እንትንኣ ጠዋይ፣ ንዓና ጠዋያ። ንርእሳ ቅንዕቲ እያ፣ ንዓና ግን ጠዋያ። ስለዚኣ ንክርስቶስን ንናቱን ትጸልኦም ማለት እዩ። ንክርስቶስ ኣይትፈልጦን እያ። መጽሓፍ ቅዱስ ዓለም ንዓይ ጸሊኣትኒ፣ ስለዚ ክጸልኣኩም እያ ኢልና። ብጥበብ ጌራ ክትፈልጦ ኣይከኣለትን፣ ብጥበባ ጌራ ንክርስቶስ ክትፈልጦ ኣይከኣለትን። ዓለም ግብራ ክፉእ ስለ ዝኾነ ንክርስቶስ ጸሊኣቶ። ንመንፈስ ቅዱስ ከኣ ክትቅበሎ ኣይኮነላን እዩ። እምበኣር ኣሕዋተይ፣ እዚ ማለት ግን ጣልቃ ክንኣቱ ኣይንኽእልን ማለት እዩ። ኢኹም ትሕቶ የሎ መስለኩም። ዓለም ብምሉእ ኣብቲ እኩይ እያ ዘላ፣ ነገር ግን በቲ እኩይ ተታሒዛ ኣላ። ንሕና ኸ ጣልቃ ክንኣቱ ንኽእል ዶ? ማሕበር ኣምላኽ እንታይ ክትገብር ግባኣ? መጀመርያ ነዚ ክተስተውዕሎ መንፈሳዊ ኣዒንትኻ ክኽፈት ኣለዎ ማለት እዩ። ኣዒንትኻ ክኽፈት ኣለዎ። ኣብ ዳንኤል 4 ቁጽሪ 17 ዳንኤል ከምዚ ኢሉ፣ እቲ ናቡከደነጾር ክዛረብ ከሎ ከምዚ ኢሉ፣ እቶም ህያዋንሲ እቲ ልዑል ኣብ መንግስቲ ሰብ ከም ዝመልኽ፣ ንዝደለዮ ኸዓ ከም ዝህብ፣ እረ ነቲ ካብ ሰብ ዝንእስ ደኣ ልዕል ከም ዘብሎ ምእንቲ ክፈልጡስ፣ እዚ ባህሊ እዚ እቶም ሓለውቲ ዝመደብዎ፣ እዚ ነገር እዚ እውን እቶም ቅዱሳን ዝኣዘዝዎ እዩ ይብለና። እቶም ቅዱሳን እንታይ ኣዚዞም መስለኩም? ቅዱሳን ኣነ ንስኻትኩም ኢና፣ እቶም ሓለውቲ ዝብል ምናልባት ክትረኽብዎ ኢኹም ኣብ ካልእ ጽሑፋት እውን። እቶም ሓለውቲ ዝብል መላእኽቲ እዮም። ዘ ዎቸርስ ዝብል ሓንሳብ ሓንሳብ ሽም ይህብዎም እዮም። እቶም ቅዱሳን ግን ኣነ ንስኻትኩም ኢና። እቶም ሓለውቲ ዝመደብዎ፣ ሕራይ ዝበልዎ እዩ። እቶም ቅዱሳን ከኣ ኣዚዞሞ ይኹን ዝበልዎ እዩ። ቅዱሳን ኣብ ምድሪ ዝግበር ነገር ብምሉኡ ጣልቃ ክኣቱ እግዚኣብሔር ክእዝዙ ይኽእሉ እዮም ማለት እዩ። ወይ ከዓ ጣልቃ ክኣትዉ ይኽእሉ እዮም። ብዘየገድስ ዲያብሎስ ይሓዛ፣ ሓንቲ ርኢና ኢና። ዳንኤል ዓለም ተታሒዛቶ ዘላ፣ ንጉስ ሽዑ መንግስቲ ፋርስ ይቃወሞ ኣይቃወሞ፣ ነገር ግን ኣብኡ ኮይኑ መንግስቲ ኣምላኽ ሒዙ ቫዮለንት ክቃወም ከሎ፣ ደው ከብሎ ከሎ ንሪኦ። እምበኣር ኣሕዋተይ፣ እስኪ ንዓኣ ትመስል ካልእ ኣብ መዝሙር ዳዊት 75 ክበኩም እየ። ካብ ምብራቕ ወይስ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ። ኣምላኽ ደኣ እዩ ፈራዲ። ነዚ የውርድ፣ ነዚ ኸኣ ልዕል የብል። ክገርመኩም፣ ዲያብሎስ እናዘርክዋ እናበለ ከሎ፣ ነገር ግን እግዚኣብሔር ኩሉ መዓልቲ ላዕለዋይ ኢድ ኣለዎ። ጣልቃ ክኣቱ ይኽእል እዩ። ኩሉ ሳዕ ጣልቃ እናኣተወ እናዓረየ እዩ። ዓለም በቲ እኩይ ተታሒዛ ኣላ፣ ነገር ግን መንግስቲ ኣምላኽ ድማ ኣብዚ ማእኸል ስለ ዘላ ኣብ ማእኸል ኮይና እናዐረየት፣ እናፍረሰት፣ ኢዱ እናጠወየት፣ እናመንጠለት፣ እናመንዝዐት እያ ትኸይድ። ኣብ መዝሙር ዳዊት 113 እንታይ ኢሉ? ምስ መሳፍንቲ፣ ምስቶም መሳፍንቲ ህዝቡ ክቐምጦስ ንመስኪንን ካብ ሓመድ የተንስኦ፣ ንድኻሙን ካብ ድኹዒ የልዕሎ። ኣብዚ ኩሉ ዲያብሎስ ድላዩ እናገበረ ድላዩ ክገብር ይኽእል እዩ። እግዚኣብሔር ግን በቲ ልዑል ስልጣኑ ኣብ መንጎ ኣትዩ ድላዩ ይገብር እዩ ማለት እዩ። ስልጣን ኩሉ ምንጩ እግዚኣብሔር። ሪኢኹም፣ ኣብዛ ዓለም እዚኣ ራን ዝገብራ ዘሎ ደይ ቱ ደይ ሰይጣን እዩ። ምንጩ ግን ልዕሊ ኩሉ በቲ ልዑልነቱ ግን እግዚኣብሔር ጣልቃ ይኣቱ እዩ። እግዚኣብሔር ጣልቃ ይኣቱ እዩ ማለት ኣነ ንስኻትኩምን ጣልቃ ክንኣቱ ንኽእል ኢና። ቀርንኹም ንላዕሊ ኣይተልዕሉ፣ ክሳድኩም ኣትሪርኩም ኣይትዛረቡ። ካብ ምብራቕ ወይ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ። ኣምላኽ ነዚ ፈራዲ፣ ነዚ የውርድ፣ ነዚ ከዓ ልዕል የብሎ ኢሉ። ብዘይ ኣምላኽ ዝኾነ ስልጣን የልቦን። እቶም ዘለዉ ስልጣናት ከዓ ብኣምላኽ ተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊ ስልጣን ዘለዎ ይገዛእ እዩ። እምበኣር ስልጣን ብዘይ ኣምላኽ ዝመጽእ ስልጣን የለን። እምበኣር ኣሕዋተይ፣ እዚ ኩሉ እናሃለወ ከሎ የሱስ ክርስቶስ ግን ንጉስ ነገስታት ስለ ዝኾነ፣ ኣምላኽ ኣብ ማእከል ኣህዛብ ነጊሱ፣ ኣምላኽ ኣብታ ቅድስቲ ዝፋኑ ይቕመጥ። ስቲል ግን ኣብ ዝፋኑ ተቐሚጡ ኣብ ዓለም ዘሎ ነገራት ሕጂ እውን ጣልቃ እንዳኣተወ ናብ ድላዩ ክገብር ዝኽእል ጎይታ እዩ። እምበኣር ኣሕዋተይ፣ ሓደ ጥቕሲ ከንብበልኩም። እግዚኣብሔር ንዝፋኑ ኣብ ሰማይ ኣቆሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። ኣብዚ ምድሪ እዚ ራን ዝገብሮ ዘሎ ከም ዝረኣናዮ ዲያብሎስ እዩ። ዓለም ብምሉኣ በቲ እኩይ ተታሒዛ ኣላ። ነገር ግን መንግስቲ ኣምላኽ ግን ኣብ ልዕሊ ኩሉ ብላዕለዋይ ስልጣን ትገዝእ ኣላ። ህዝቢ ኣምላኽ፣ መንግስቲ ኣምላኽ ኣብዚ ዲያብሎስ ዝገዝኣሉ ዓለም ብስልጣን ትገዝእ፣ ክትገዝእ ስልጣን ኣለዋ። ነገር ግን ኣነን ንስኻትኩምን ክንፈልጦ ዝግብኣና እንታይ ኮን ይኸውን? መጀመርያ ክንፈልጦ ዝግብኣና ንሕና መንግስትን ካህናትን ኢና። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ኢሉ። ኣሕዋተይ፣ ኣነ ንስኻትኩምን ናይ መንግስቲ ክህነት ኢና፣ ወይ ከዓ መንግስትን ካህናትን ኢና። ብዕርቂ ነገር ግን ንገዝእ ማለት እዩ። ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ንዑ ይኹን። ራእይ 1:6። መንግስትን ካህናትን ጌርካዮም። እምበኣር ኣነ ንስኻትኩምን እታ መንግስቲ ናይ ኣቦ ንዓና ተዋሂባትና እያ። ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ ኢሉ። እዛ መንግስቲ እዚኣ ኣብ ልዕሊ ዘሎ መንግስቲ ዲያብሎስ እናጸለወት፣ ናብ ድላያ መገዲ እናጠዋወየት፣ እናመንዘዐት ክትከይድ እትኽእል መንግስቲ እያ። ንሕና ናይዚኣ ዜጋታት ኢና ማለት እዩ። ናይ ሰማይ ዜግነት ዘለና ህዝቢ ኢና። ኢንፋክት ኣብ ፊልጲ 3:20 እንታይ ኢሉ? ንሕና ግና ኢሉ ሃገርና ዝብል ዜግነትና ኣብ ሰማያት እያ። ካብኣ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣለና። እምበኣር ኣሕዋተይ፣ ዜግነት ናይ ሰማይ ኣለና፣ ናይ ምድሪ ኸ ኣለና። ክልተ ዜግነት ሒዝና ንኸይድ ኣለና። ናይ ሰማይ ዜግነት ኣለና፣ ናይ ምድሪ። ካብዚኣ ዝተረረት ከኣ ኣብ ካልኣይ ቆሮንቶስ ምዕራፍ 5 ከኣ ንሕና ልኡኻት ክርስቶስ ወይ ከኣ ኣምባሳደራት ክርስቶስ ኢና ይብል። እምበኣር ዝተዋህበና ስልጣን ንሕና ናይ መንግስቲ ክህነት ኢና። እታ መንግስቲ ተዋሂባትና እያ። እዛ መንግስቲ እዚኣ ኸ ኣብ ምድሪ ዘሎ ተጻባኣይ መንግስቲ ሰይጣን እናሃለወ ከሎ እናጨፍለቐት፣ እናዐረየት፣ እናመንዘዐት ክትከይድ እትኽእል መንግስቲ እያ። መርሖታት መንግስቲ ሰማያት ክህበካ እየ፣ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕካዮ ኩሉ ድማ፣ እምበኣር ኣብዚ ምድሪ ኮይንና ናይ ሰማይ ነገር ኣብዚ ምድሪ ዝኣሰርናዮ ኣብ ሰማይ እሱር እዩ። ኣብ ምድሪ ዝፈታሕናዮ ኣብ ሰማይ ፍቱሕ እዩ። ብኻልእ ኣዘራርባ እግዚኣብሔር እዚ ተኣሲሩ ክንብል ከለና ኣሜን ይብል። መንግስቲ ስለ ዝሃበና፣ እታ መንግስቲ ኣባና ስለ ዘላ፣ እዚ ተፈቲሑ ክንብል ከለና ይፈትሕ። ማሕበር ኣምላኽ እንተ ደኣ ኣሲራ ክፈትሕ ዝኽእል የለን። ማሕበር ኣምላኽ እንተ ደኣ ኣሲራ ንሳ ጥራይ ክትፈትሕ ትኽእል። ማሕበር ኣምላኽ እንተ ደኣ ኣሲራቶ ንግለሰብ ክኸውን ይኽእል እዩ፣ ንመንግስቲ ክኸውን ይኽእል እዩ። ማሕበር ኣምላኽ ኣብዚ ምድሪ ኮይና ዝኣሰረቶ ኣብ ሰማይ እሱር እዩ። ክንድዚ ስልጣን ዘለዋ፣ ምናልባት እዛ ማሕበር እዚኣ ብግልና ዘለና ድኻምን ብርትዕን ፍልጠትን ዘይፍልጠትን ከይመስለኩም ኣሕዋተይ፣ እቲ ዘለና ዜግነት እዩ። እቲ ዝተዋህበና ዜግነት ብኸምኡ እምበር ናይ ግሊ ኣይኮነን ኣሕዋተይ። ብግልና ወላ ሓደ ዘይኮንና ክንከውን ንኽእል ኢና፣ ነገር ግን ዜግነት ተዋሂብና እዩ። ስለዚ ሃዋርያ ጳውሎስ ከምዚ ኢሉ፣ ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ከርኢ፣ ኣብ ሰማያት ብክርስቶስ ከኣ፣ ብክርስቶስ የሱስ ምስኡ ኣቐመጠና ዝብል፣ ምስኡ enthroned፣ ኣንገሰና ተባሂሉ ክትርጎም ግቡእ። ምስኡ enthrone፣ ኣብ ዝፋን ኣቐሚጥና። እዚ ሕጂ ክንቅበሎ ዘይክንቅበሎ ዘይኮነ፣ ኦልረዲ ተፈጺሙ እዩ ማለት እዩ። ኣባና ንሕና enthroned ኢና፣ ኣብ ዝፋን ምስ ክርስቶስ ተቐሚጥና ኢና። ስለዚ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ረኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘለና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። እምበኣር ኣሕዋተይ፣ ማሕበር ኣምላኽ እምበኣር እዚ ኩሉ ስልጣን ዘለዋ፣ ናይ ንግስነት ክህነት ዘለዋ፣ ናይ ካህን ናይ ስልጣን ንግስነት እታ መንግስቲ ዝተቐበለት ማሕበር እያ። እምበኣር ንምድሪ መን እዩ ዘዙራ? ኣብ ምድሪ ዝኸውን ነገር ብምሉኡ መን የዙሮ ኣሎ? ንሕና ዝመስለና ሕጂ መንግስቲ፣ ሰባት፣ ግለሰባት፣ ሓያላት፣ ኣብ ምድሪ ኤሊት ዝበሃሉ ኣለዉ። ወይ እውን ሰሚዕኩም ትፈልጡ ትኾኑ። ኣብ ኣሜሪካ ኣለዉ፣ ኣብዛ ዓዲ እውን ኣለዉ። ሕቡኣት፣ ካብ እንዳ ንጉስ እውን ኣብኣቶም ኣለዉ ዝበሃሉ ማለት እዩ። እሳቶም እዮም ንዓለም ደዝርዋ፣ ንዩናይትድ ኔሽንስ ንሶም እዮም ደዝርዋ፣ ሃብታማት ንዕኦም እዮም ደዝርዎም፣ ኢሉሚናቲ ብዙሕ ይበሃል እዩ። ኢሉሚናቲ እዮም ደዝርዋ፣ ብዙሕ፣ ብዙሕ፣ ብዙሕ ይበሃል። ንዓለም መን የዙራ ኣሎ? ሰክሬት ሶሳይቲ ዝበሃሉ ኣለዉ። ብሕቡእ ሕቡእ ኣብዚ ምድሪ ሰይጣናዊ ስራሕ እናገበሩ፣ ኦከልቲዝም እናገበሩ፣ ሰይጣኒዝም እናገበሩ፣ እዚኣቶም እውን ብዙሕ ስራሕ ዝሰርሑ እዮም። እሶም ድዮም ዝዝርዋ ዘለዉ ግን ናይ ሓቂ? እስከ ሓደ ኣብነት ክበኩም ኣሕዋት። ኣብ ግብሪ ሃዋርያት ምዕራፍ 12 ኣብኡ ታሪኽ ኣሎ። እዚ ታሪኽ እዚ ብዛዕባ ሄሮዶስ እዩ። ሄሮዶስ ሓደ ግዜ ጨካን እዩ ነይሩ። ብዛዕባ ሄሮዶስ ክደጋግመልኩም ክሸግረኒ። ሄሮዶስ ግን ብጣዕሚ ጨካን ከም ዝነበረ ትፈልጥዎ ኢኹም። ምስያፍ ንሰብ ወላ ዓንቱ ይኮነ። ንያዕቆብ ሓው ዮሃንስ ከኣ ኣሰየፎ ብል ክጅምር ከሎ ቁጽሪ 1። እዚ ባህ ከም ዘበሎ ምስ ረኣየ፣ እንደገና ኸዓ ኣእዳዉ ዘርጊሑ ንመን ሒዝዎ? ንጴጥሮስ ሒዝዎ ብለና። ምስ ሓዞ ናብ ቤት ማእሰርቲ ኣእተዎ። ድሕሪ ፋሲካ ናብ ህዝቢ ከውፅኦ ደልዩ፣ በርባዕተ ኮይኖም ክሕልውዎ ንኣርባዕተ መደብ ዓቀይታይ ኣሕሊፉ ሃቦ። ሕጂ ኣርባዕተ ወተሃደራት ናይ ሮም ማለት ገዘፍቲ፣ ብዙሕ ሓፃዊን ክሳብ 45 ኪሎ ዝኣክል ኣፅዋር ዘለዎም፣ ምስኦም ተኣሲሩ ማለት፣ ምስኦም ኣሲሮሞ፣ ምስ ነብሶም ተኣሲሩ ኣብ ቤት ማእሰርቲ ብፅኑዕ ሓለዋ ወንትድ እዩ። ሕጂ ልክዕ ፋሲካ ምስ ሓለፈት ኣምፂኡ ገለ ክገብሮ፣ ከሰይፎ ድዩ ክሰቕሎ ድዩ ተደናዲኑ እዩ ዘሎ። ነገር ግን እዚ እናገበረ ከሎ መፅሓፍ ቅዱስ እታ ማሕበር ግና ብረት የብላን፣ ከላሽን የብላን። መብዛሕተን ደቂ ኣንስትዮ ነይረን ክኾና ክእላ እየን። ክብሪ ንኣምላኽ ይኹን። ቅልጽም ዘለዎ ሰብ ኣይነበረን፣ ሓፃዊን ኣይነበረን። ከምቲ ሄሮዶስ ዘለዎ ኣፅዋር፣ ብረት፣ ሓፂን መፂን ዘለዎም ኩሎም ተዓፅዮም ከያም ዘለዉ ኣብ ሓደ ገዛ ንገዛ ርእሶም ፈሪሆም ተዓፅዮም ይፅልዩ ነይሮም። ኩሉ ሳዕ ተጊሆም ክፅልዩ ከለዉ ካብ ሄሮዶስሲ ብምንታይ ክትወፅኦ ትኽእል ጴጥሮስ? ስርሒት ኮማንዶ ዲኻ ክትሰርሕ? ሰላማዊ ሰልፊ ዲኻ ክትወፅእ? እንታይ ክትገብር ትኽእል? ከመይ ጌርካ ክትሕግዞ ትኽእል? ክሓስብ ከለኹ ሲ ቀዳማይ ንርእሲ እየ ዝንሳሕ ዘለኹ ኣሕዋተይ። ኣምላኽ ሓገዝ ኣየድልዮን ኢለካ። ሓገዝ ኣየድልዮን እግዚኣብሔር። ዓለም ብመን እያ ትዘውር ዘላ ምስልኩም? ተንበርኪኹ ብዝጽሊ ሰብ። ብርኩ ዓጺፉ ዝጽሊ ሰብ እዩ ደዙራ ዘሎ። ብርግጽ ዲያብሎስ እዩ፣ ነገር ግን ንዕኡ ናብ ድላይና እነዙረሉ ብርኩ ዝዓጸፈ ሰብ፣ ጸሎት ዝፈልጥ ሰብ። ቅንያቱ ቁርብ መንፈስ ኣምላኽ ምስትውዓል ክበካ ከሎ፣ ኣሕዋትና ኣብዚ ኢንተርነት፣ ኣነ ብዙሕ ፌስቡክ ብዙሕ ተኸታታሊ ኮንኩን፣ ግን ሓደ ክልተ ግዜ ክርኢ ከለኹ ገሊኦም ኣሕዋት ኮርዮም እዮም። ኢትዮጵያውያን ክንበዩ ከለዉ ናይ ብሓቂ እዮም ዝነዱ። ገሊኦም ነቢያት ናይ ኢትዮጵያ ሰሚዕኹም ኣለኹም መቸም፣ ኤርትራ ናብ ኣዲኣ ኢትዮጵያ ክትምለስ እያ ኢሎም ክልበዩ ከለዉ፣ እቶም ኣሕዋትና ከዓ ብሕርቃን ክምልሱ ከለዉ ዝገርመኩም ማዕሪኦም ንኸውን ኣለና ማለት እዩ። መጀመርታ ኣይኮነሎም ባይዘዋይ ከምኡ ዝብሉ ዘለዉ። ቅድሚ 20 ዓመት እውን ከምኡታት ነይሩ እዩ ማለት እዩ። እቲ ኣብ ልቦም ዘሎ እዩ ዝንበይዎ። ኣባና እኮ ነቢያት ግዲ ይብልና ኮይንና፣ ከምኡ ዝንበዩ ብዙሕ ኣይሰማዕናን። ሓደ ክልተ ሰሚዕና ኣለና። እቲ ኣብ ልቢ እቲ ዝደልዮ ነገር ኢኻ። ሕጂ እዚ ድሌት ልብኻ ምንባይ፣ እቲ ኣብ ውሽጥኻ ዘሎ፣ እቲ ኣብ ውሽጥኻ ዘሎ ዝመላለሰካ ሲ፣ ደሓር ትንቢት ኣምሲልካ መንፈሳዊ ኣልቢስካ ክትዛረቦ ከለኻ፣ ነገር ግን ረኣይዎ። ንሕና ኸዓ the same token ሒዝና ንሕና ኸ ኣሕዋት ሓሪቖም። ዋላ ብዛዕባ እዛ ውግእ ክሓስቦ ከለኹ ክንስሓሉ፣ ንነፍሰይ ተነሲሐ ህዝቢ ኣምላኽ ክንስሓሉ ዝግባኣና። ሃቀናና ኩሉ ፖለቲሳይዝድ እዩ። እንሓስቦ ኩሉ ድሕሪ ባይትኡ ፖለቲካ እዩ። ብጽድቂ መጺኡ ዝጠርዕ ሰብ የለን። ርኢኹም ኣሕዋተይ? ንርእሰይ ቀዳማይ ነርኩም። ብጽድቂ መጺኡሲ ናብ እግዚኣብሔር ዝጠርዕ ዝንብርከኽ የለን። ሃቐና ኣለና፣ እቲ ዘለናዮ ግበረለይ እግዚኣብሔር ኢና ንብሎ ዘለና። ክነፈርሞ ባርያና እግዚኣብሔር። ፍቓድካ እንታይ እዩ ኢሉ ዝሓተት፣ ከምኡ ኢልኩም ትኾኑ ኣይፈልጥን። እንታይ ፍቓድካ እግዚኣብሔር? ኩላህና ብኩልቲኡ ወገን ኩላህና ኢና ጸዲፍና፣ ወላ ንሳቶም ወላ ንሕና ክንድኦም ጸዲፍና። እሶም ጸዲፎም ዶ ካብኦም ዘይንእስካ ንሕና ጸዲፍና። ሓደ ሓው፣ ሓደ ብሩኽ ሓው እንታይ ኢሉ ጽሒፉ ሲ፣ ሓንቲ ኢትዮጵያዊት ሓፍትና መስለኒ በዚ ዝኸውን ዘሎ ውግእ ተሓጒሰ ተፈሲሐ ኢላ ተዛሪባ መስለኒ፣ ኣይሰማዕኹዎን። ሕጂ እሱ ኸዓ ጽሒፉ ውግእ ከሎ ስለምንታይ ደኣ ገለ ኢልዋ። ደሓር እሳ ብሎክ ገይራቶ። ኣማኒት እያ ኸዓ ፍልጥቲ ኸዓ እያ። ያው ደሓር ጽሒፉ በቃ ነቲ ሽማ ዲስላይክ ግበርዎ ኢሉ መዓት መስመራት ገይሩ ስእላ ገይሩ እቶም ላይክ ገይርኩምላ ዘለኹም ዲስላይክ ግበርዎ፣ ኣልግስዋ። እንታይ እስከ ኣሕዋተይ ኣብ ሓደ ኣብ ናታ ቦታ በፂ ማለት እዩ። ኣይተረድኦን እምበር ኣብ ናታ ቦታ። ቀዳማይ ነገር ከምኡ ክብላ ከሎ ንሱ ስለምንታይ ከምኡ ኢልዋ? ኣላ ነፍሰይ እየ ዝሪኣ ዘለኹ። ልክዕ በቲ ሓደ ኣንጻር ኮይንና ኢና ከምኡ ንብል ዘለና። ብጽድቂ ተንበርኪኹ ብጽድቂ ዝጠርዕ ሰብ እግዚኣብሔር ይደሊ ኣሎ። ንዓኻ ለምደዙራ ዘሎ እቶም ሰበ ስልጣን ኣብ ቴሌቪዥን ዝቕልቀሉ ዘለዉ ከይመስለኩም። ብጽድቂ ዝተንበርከኸ ሰብ ናብ ድላዩ ከዙራ ይኽእል። በዓል ስልጣን፣ ሓቀኛ በዓል ስልጣን እግዚኣብሔር ባዕሉ እዩ። ሰይጣን ደም ንደም ከፍስስ ክደሊ ከሎ ደም ክኸልክል ዝኽእል ናይ እግዚኣብሔር ሰብ ጥራይ እዩ። ሃቐናና ግና እንታይ ክኸውን ይግብኦ? ርኢኹም? እዛ ማሕበር እዚኣ ሄሮዶስ ምስ ሓዞምሲ ገለ ዶ ሰላማዊ ሰልፊ ንግበር ኮፍ ኢሎም ተዝኹርዩ ተዝሓምይዎ ክጭክን እኮ ንያዕቆብ ዝገበሮ እኮ ደሓር ክሳዱ ከምዚ ገይሩስ ተዝኹርዩ ተዘጉረምርሙ ተዝሓምይዎ መመሊሶም ዶኽ ተዝብሉ ንጴጥሮስ ከዓ ንጽባሒቱ ምደገሞ። ሄልፕለስ ምዃኖም ዘይንዩ። ባዕሎም ክገብርዎ ዝኽእሉ ወላ ሓደ ከም ዘየለ ተረዲእዎም። ኣምላኽ ኣእዳውካ ተዘየልዒልካ ክሰርሕ ኣይክእልን እዩ። በዚ እናሓገዝናዮ ባዕልና ውድእ ቅድም እዩ ዝብለካ። በዚ እናሓገዝናዮ ተኽኢልናስ ምገበርናዮ እኮ። ኣቱም ኣሕዋተይ፣ ካብ ዝረኣናዮ 20 ዓመት ግን are you helpless? I am. ሓንቲ ክንልውጥ ከም ዘይንኽእልሲ ርኢና። ሓንቲ እኳ ኢና ክንልውጥ ዘይከኣልና። ዘሊልና ጨፊርኩም፣ ወላ እንታይ ጌርና? እንታይ ጌርኩም? እስኪ ነብስና እስከ ክጽሊ፣ ክንምለስ ስለ ዝደለኹ እንታይ ጌርና ኣሕዋተይ? እንታይ ማለት እየ ይመስለኩም? ዝግብኣና ኣይንግበር ማለት ኣይኮንኩን ኣሕዋተይ። ክንጽሊ ከለና ግን ክርስትያናት ባላንስና ስሒትና ጸኒሕና ኢና ብዙሕ ነገር። እዛ ማሕበር እዚኣ ሓንቲ ክገብሩ ስለ ዘይክእሉ ምርጫኦም ሓንቲ እያ። ተንበርኪኾም ተዓጽዮም እኳ ደኣ ድምፂ እንድሕር ሰሚዕዎም ጎረቤት እውን ምናልባት ንሳቶም እውን ክተሓዙ ይኽእሉ እዮም። እናፈርሁ ተንበርኪኾም ግን ብዕቱብ ክጽልዩ ጀሚሮም፣ ከዝርዎ ጀሚሮም። መጽሓፍ ቅዱስ በታ ለይቲ እቲኣ ኸዓ ካብ ሰማይ መልኣኽ ዲስፓችድ ኮይኑ መልኣኽ ኣልቂቖም ተንበርኪኾምሲ ካብ ሰማይ መልኣኽ ዲስፓችድ ኮይኑ ናብቲ ቤት ማእሰርቲ ሄሮዶስ ኣይሕዞ፣ ዋርድያ ጭብጦ። ኣቶም ህዝቢ ወታደራት ሮማውያን ብሰይፎም ኣይቆርጽዎ፣ ዘይክልከል ማንም ዘይሕዞ፣ ሓፂን ኣይክልክሎ፣ ሰንሰለት ኣይክልክሎ። እዚ መልኣኽ እዚ ካብ ሰማይ ዲስፓች ብርኪ እዩ ከምኡ ገይርዎ። ተንበርኪኾም፣ ተንበርኪኾም ክጽልዩ ጀሚሮም፣ ክጽልዩ ጀሚሮም። ይጽልዩ ክሳብ ንሳት መንግስትን ካህናትን ስለ ዝኾኑ። መንግስትን ዝሓዝናዮ መንግስቲ ንዘክሮ ኣሕዋተይ። ሄልፕለስ ምዃንና ናይ ብሓቂ ኸዓ ርኢናዮ ዝገርመኩም። ውግእ ክተርፍ ኢልና ክንደይ ተመኒናሲ? Did it happen? No. No፣ ቀጺሉ። ገሊኦም ኣሕዋትናስ ጽቡቕ ትንቢት እኳ ትንቢት ገይሮም ኣምጺኦሞ፣ እቲ ንሓስቦ ነበርና ብሰላም ክውዳእ እዩ። ግን ርኢኹም ጸሎት እንጽሊ ኸ? መጽሓፍ ቅዱስ ቅድሚ እታ ለይቲ እቲኣ ንጽባሒቱ እኮ ሄሮዶስ ጸዊዑ ከምጽኦ እኳ እዩ። ቅድሚኣ ኣይቅደምን እግዚኣብሔር። ብክልተ መቑሕ ተኣሲሩ ኣብ ማእከል ወታደራት እዩ ዘሎ። በዝን በዝን ክልተ ወታደራት ኣሲሮሞ። ስለዚ እንተ ደኣ ጴጥሮስ ክሃድም ኮይኑ ጎቲትዎም እዩ ክሃድም። ወይ ኢዶም ተመንዚዓ ተቖሪጻ፣ እግሮም ተቖሪጻ እዩ ክሃድም ዘለዎ። ዝገርም፣ ኣብቲ ኣፍ ደገ ከዓ ሓለውቲ ኣለዉ፣ ኣብቲ ኣፍ ደገ ሓለውቲ ኣለዉ፣ ኣብቲ ውሽጢ ከዓ ብክልተ ተኣሲሩ እዩ ኣብ ማእኸል ደቂሱ ዘሎ። ግን ደቂሱ ከዓ እዩ ዝገርም እኳ እዩ። ምኽንያቱ እንታይ ክገብር? መጽሓፍ ቅዱስ እቲ መልኣኽ መጺኡሲ ተንስእ ኢሉ ነቕኒቕዎ ብለና። ደሓር ካብ ኣእዳዉ ሰንሰለት ወዲቑ። ንዓ ውፃእ ኢልዎ። እቶም ዋርድያ እኳ ጠጠው ኢሎም ኣለዉ። እቲ ማዕጾ ቤት ማእሰርቲ ባዕሉ፣ ባዕሉ፣ ባዕሉ ተኸፍተሎም። ክሳብቲ ኣፍ ደገ ምስ ተኸፍተሎም ኣብ ዝብጻሕ ኣብጺሑ ኪድ ኢሉ። ጴጥሮስ ራእይ ዝርኢ ዘሎ መሲልዎ። ዳሕራይ እንታይ ኢሉ? ናብ ልቡ ምስ ተመልሰ፣ እግዚኣብሔር መልኣኹ ልኢኹ ካብ ኢድ ሄሮዶስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ብሓቂ ሕጂ ፈለጥኩ ኢሉ። ሰንሰለት ኣውዲቑ፣ ማዕጾ ናይ ኣስራት ሓሸምሸም ኣቢሉ ዘምልጥ ጎይታ። ሄሮዶስ ኣይኮነን ደዝውር፣ ዝዝውር ልክዕ ሄሮዶስ ብድሕሪኡ መንፈስ ነይርዎ፣ ሓለቓ ነይርዎ። ናይቲ ሓለቓ ሓለቓ ግን የሱስ እዩ ኣሕዋተይ። ናይቲ ሓለቓ ሓለቓ የሱስ እዩ። ሰሚዕኩም ትፈልጡ ትኾኑ፣ ኣብዛ ዓዲ ቀደም ስኮትላንድን ኢንግላንድን ብዙሕ እዮም ዝዋግኡ ነይሮም። ክዋግኡ ከለዉ ስኮትላንዳውያን ብውግእ ፍሉጣት እዮም፣ ጀጋኑ እዮም፣ ጀጋኑ እዮም። ብውግእ ቀልጢፎም ኣይሰዓሩን እዮም። ንእሽተይ ሃገር ክነሶም ብጣዕሚ ሓያላት እዮም። ሓደ ግዜ ግን ጆን ኖክስ ዝበሃል ነይሩ፣ ናይ ኣምላኽ ሰብ ፍሉጥ ኣብ ስኮትላንድ። እታ ኩን ናይ እንግሊዝ እንታይ ኢላ፣ ናይ ዓዲ እንግሊዝ፣ ኣነ ካብ ወተሃደራት ናይ ስኮትላንድ ብርኪ ናይ ጆን ኖክስ የፍርሃኒ ኢላ። እንድሕር ተንበርኪኹ ነገራት ክልውጥ ይኽእል እዩ፣ መሰረታት ክነቓንቕ ይኽእል እዩ። ህዝቢ ኣምላኽ ኣብ ደቡብ ኮርያ ክዛረቡ ከለዉ፣ ኣብኡ ናይ ኣምላኽ ሰብ ክዛረቡ ከለዉ እንታይ ይብሉ? ሰሜን ኮርያ ከም ዝፈልጦም ኩሉ ሻዕ ኒውክሊየር ክንትኩስ ኢና። ብፍላይ እታ ኣብ ደቡብ ኮርያ ዘላ ከተማ ዓባይ ከተማ እያ፣ ምዕብልቲ እያ። ኣብ ጥቕኦም ስለ ዘላ ኒውክሊየር ክነጥፋእ ኢና ክብሉ ከለዉ፣ እቶም ኣብኡ ዘለዉ ኣመንቲ ኣብቲ ኣኽራን እዮም ዝድይቡ። ኒውክሊየር ኣይኮኑን ዘቕንዑ፣ ክጽልዩ ይጅምሩ። ሳብ ሎማዓን ጸሎት ዘይልውጦ ነገር፣ እቲ ሓለቓ ቀንዲ ኣሎ፣ ናይቲ ሓለቓ ሓለቓ ዘንበርክ ጎይታ ግን ህያው እዩ ኣሕዋተይ። ሕጂ ክንጽሊ ከለና ውሽጥና ብጽድቂ እንድሕር ጠሪዕና፣ ሓደ እኳ ብጽድቂ ዝጠርዕ የልቦን ኢሉ እግዚኣብሔር። ትማሊ ከንብብ ከለኹ ራእይ ዮሃንስ እንታይ ኣንቢበ ነይረ? የሱስ ክርስቶስ ክስዕር ከሎሲ ናይ ብሓቂ ኣብ ውሽጢ ዝተረፈለይ። እቲ ውግእሲ ብጽድቂ እዩ ዝዋጋእን ዝዳነን፣ ኣይሰዓርን ከዓ። ርኢኹም? ንሕና ብጽድቂ ስለ ዘይንዋጋእ መንፈሳዊ ውግእ እየ ዛረብ ዘለኹ። መንፈሳዊ ውግእ ብጽድቂ ስለ ዘይንዋጋእ ክንስዕር ኣይንኽእልን ኢና። ባያዝድ ኢና። ቂም ኣሎ ውሽጥና፣ ገለ ኣሎ ውሽጥና፣ ገለ መለ ተንኮል ኣሎ። ስለዚ ኣይከይድን እዩ። ድስዕር ኣየናይ ይመስለኩም ኣሕዋተይ? ብጽድቂ ዝጠርዕ ይንብርከኽ እሞ ናይ መንግስቲ ክህነት፣ ክህነት ዝብል ቃል ምትዕራቕ ማለት እዩ። ክልቲኡ ብሓንሳብ እዩ ዝኸይድ። የሱስ ክርስቶስ ንጉስ እዩ፣ ሊቀ ካህን ድማ እዩ። እቲ ምትዕራቕ ምስኡ እዩ ዘሎ። ንሕና ከዓ ካህናት፣ እቲ ካህናት ምዃንና ክንርስዖ የብልናን። በትሪ ጥራይ ኣይኮነን ኣቐቢልና ጎይታ፣ ሰይፊ ጥራይ ኣይኮነን ኣቐቢልና፣ ናይ ዕርቂ መንፈስ ከ ኣሎ ባና። ክልቲኡ ተተዓሪቕናዮ መንፈስ ቅዱስ ዘይልውጦ ነገር የልቦን ኣሕዋተይ። ዝሓለፈ ትማሊ ንእሽተይ ጠቐስኩዋ፣ ሎማዓንቲ ክጠቕሰልኩም እስኪ ምስዚ ስለ ትኸይድ። እንታይ እዩ? ቂሮስ ዝበሃል ንጉስ ናይ ሜዶንን ፋርስን ንባቢሎን ክሕዛ ከሎ ብዘይ ውግእ ሒዝዋ። ብዘይ ውግእ ባቢሎን ትበሃል ሓያል ሃገር ብኸምኡ ከየፍረሰ ገለ ሒዝዋ። እና ክሕዛ ከሎ እቲ ኤፍራጥስ ዝበሃል ሩባ ንዕኡ ከም ዘላግስ ገይሮም ብኡ ብድሕሪት ኣትዮማ ማለት እዩ። ብድሕሪት ኣትዮም ሒዞማ። ደሓር ንሱ ገዛኢ ምስ ኮነ ዳንኤል ከኣ እግዚኣብሔር ብዛዕባኡ ዝበሎ ነጊርዎ። እስኻ ከይተወለድካ ከለኻ ቅድሚ 150 ዓመት፣ 200 ዓመት እግዚኣብሔር ብዛዕባኻ ተዛሪቡ ነይሩ። ኣብ ኢሳያስ 45 እግዚኣብሔር ነቲ ቅቡኡ ንቂሮስ ህዝብታት ኣብ ቅድሚኡ ከግዝኣሉ፣ ሕቖ ነገስታት ከኣ ከፍትሕ፣ ደጌታት ከይዕጸዎ ድማ መዓጹ ኣብ ቅድሚ ምእንቲ ከርሕወሉ ኢለ ብየማነይቲ ኢዱ ዝሓዝክዎ ከምዚ ይብል ኣሎ። ከይተወልደ ከሎ እግዚኣብሔር ቅድሚ 200 ዓመት ዲያብሎስ ናቱ ዝኾነ ሓለቓ ገይሩ፣ እግዚኣብሔር ግን ኣቐዲሙ ሽሙ ከይተረፈ ጸዊዑ። እቲ ቃል ድማ ዝገርመኩም፣ ነቲ ሽዑ ዝነበረ ወዲ ናቡከደነጾር ንጉስ ቤልሻጣር ዝበሃል ካብ ስልጣኑ ከውርዶ ከሎ መን እዩ ኣውሪድዎ እንድሕር ኢልኩም፣ እግዚኣብሔር እዩ ኣውሪድዎ። መጽሓፍ ቅዱስ ከይወረደ ከሎ፣ ቂሮስ ከይመጸ ከሎ፣ እቲ ንጉስ በቲ መስተታት ናይ ቤት መቕደስ ገይሩ ምስ ሰተየ፣ ኢድ ወፂኣ መኔ መኔ ቱቄል ኡፋርሲን ዝብል ቃል ፅሒፋ። ብሚዛን ተመዚንካስ ፈኺስካ ተረኺብካ። ስለዚ ድማ መንግስትኻ ንሜዶንን ፋርስን ተዋሂባ ኣላ። ዝገርመኩም፣ ቄሮስ ባዕሉ ከይመፀ ከሎ እግዚኣብሔር እዩ ንመንግስትኻ ጠረሶን ወድኦን ኢሉ። ነቲ መንግስቱ ዝጠረሶ እግዚኣብሔር ባዕሉ እምበር ቄሮስ ኣይነበረን። ዝጽልዩ ሰባት እንድሕር ተረኺቦም፣ እቲ ቃል ልክዕ ከምቲ እግዚኣብሔር ኣቐዲሙ ዝበሎ፣ ሓሳባቱ ኸ ኣጨነቆ፣ ጅማውቱ ሕቁ ድማ ላሕልሐ። ናይቲ ንጉስ እዩ። ጅማውቱ ሕቁ ዘላሕልሖ እግዚኣብሔር ባዕሉ እዩ። ኣሕዋተይ፣ ህዝቢ ኣምላኽ፣ ዝጽሊ ሰብ ኣይከኣልኒ። ዝጽሊ ሰብ፣ ምንብርካኽ ዝፈልጥ ሰብ። ኣሕዋተይ፣ ምንብርካኽ ዝፈልጥ ሰብ፣ ጸሎት ዝፈልጥ ሰብ ኣይሰዓርኒ። ክጸልው ይኽእል፣ መንግስታት ክልውጥ ይኽእል። ልዕሊ ኩሉ ድማ ኣሕዋት ይሕዙኒ። ንሕና ኣብዚ ምድሪ እዚ ካብቲ ጎይታ ዝሃበና ሰለስተ ስማት ሓደ እዩ። ንሕና ብርሃን ዓለም ኢና። ዓለም ኩላ ትጥምት ናባና ማለት እዩ። ክነብርሃሎም ይደሊና። ይጽልምቶም ስለ ዘሎ ብርሃን ኮይንና መገዲ ክንመርሖም ይደሊና። ኣብ ከረን ዘላ ከተማ ኢና። ዓለም ኩሉ ክጥምተና ይደሊ፣ ክፍትሸና ይደሊ። ሳልሰይቲ ግን ንሕና ጨው ምድሪ ኢና። ጨው ምድሪ ስለ ዝኾንና ነቲ ዘለናዮ ከባቢ፣ ነቲ ዘለናዮ ሃገር ለውጢ ከነምጽእ፣ ንከባቢና ለውጢ ከነምጽእ እግዚኣብሔር ይደልየና ኣሕዋተይ። እምበኣር ቅዱሳን፣ እግዚኣብሔር ከምኡ ደልየና ካብ ኮነ፣ ኣብ መጽሓፍ ቅዱስ ንሕና ጨው ስለ ዝኾንና መቐረትና እንተ ደኣ ኸይዱ፣ መቐረት ተዘይብልና ንድርበ ኢና ኣሕዋተይ፣ ጥቕሚ ይብልና። ግን ሓደ ነገር ክነግረኩም ኣሕዋተይ፣ እግዚኣብሔር እንታይ ከም ዝገብር ምእንቲ ሓደ ሰብ ክብል ሃገር ከም ዝልውጥ፣ መንግስቲ ከም ዝልውጥ ከርእየኩም እዩ ኣሕዋተይ። እግዚኣብሔር ሓደ ግዜ ኣብ ናይ ኣብርሃም ዘመን ንሶዶም ከጥፍኣ ምስ ደለየ እግዚኣብሔር ናብ ኣብርሃም መጺኡ፣ ንኣብርሃም ኣማኺርዎ። መጽሓፍ ቅዱስ እግዚኣብሔር ምስ ባሮቱ ነቢያት ከይነገሮም ሓንቲ ኣይገብርን ይብል። ስለዚ እግዚኣብሔር ንባሮቱ ነቢያት ክነግሮም ስለ ዘለዎ፣ ኣብርሃም ከዓ ነቢ ስለ ዝኾነ፣ ኣብቲ ቃል ኣምላክ ከምኡ ስለ ዝብለና፣ እግዚኣብሔር ኣታ ኣብርሃም ንሶዶም እምበር ከጥፍኣ ደልየ ኢልዎ። ሕጂ ኣብርሃም ከማልድ፣ ሪኢኹም ክህንነት ረኣይዎ፣ ከማልድ ጀሚሩ። ኣይትረስዕዎ ኣሕዋተይ። መብዛሕትኡ እዋን ኣነ ንስኻትኩምን ናይ ክህንነት መንፈስ ኣይንረስዓዮ። ኣብርሃም እኮ ሰብ ሶዶም እኮ ኣሸጊሮም እዮም። ትዝክሩ ኢኹም፣ ሰብ ሶዶም እኮ ንኣብርሃም እኮ ሰላም ዘምፅሉ ሰባት ኣይኮኑን እኮ። ይርብሽዎ ነይሮም ይኾኑ እዮም። ባህሪኦም ኩሉ እንትንኦም ንሪኦም ኣለና። ኣብርሃም ግን ከተዓርቕ ከሎ፣ ኣንታ እግዚኣብሔር ኢልዎ ሽዑ፣ ነቲ ሓጥእሲ፣ ነቲ ጻድቕሲ ምስቲ ሓጥእ ዶ ክተጥፍኦ ኢኻ ኢልዎ። ኣይፋለይን። 50 ተተረኽቡ ኢልዎ። ን50 ክብል ይምሕራ ኢሉ። 40 ክሳብ 10 በጺሑ። ህዝቢ ኣምላኽ 10 ኣይረኸበላን። ነገር ግን እግዚኣብሔር ምእንቲ 10 ክብል ንሶዶም ካብ ምጥፋኣ ከልግስ ሓሲቡ እዩ። ዳሕራይ እውን ንንዳ ሎጥ መጺኡ እግዚኣብሔር ንሎጥ ከየውፅኦ፣ ሎጥ ክወፅእ ነይርዎ፣ ሎጥ ከምልጥ ነይርዎ። እግዚኣብሔር ዝልእኾ ፍርዲ ብምሉኡ ኣብኡ ከለኻ እግዚኣብሔር ኣየጥፍኣካን እዩ። ከምዚ ኣብ ውግእ እንድሕር ርኢና፣ ውፍይቲ ጋንታ ትበሃል ኣላ። ምናልባት ቅድሚት ወፂኣ ትሓድር። ሕጂ ኣብቲ ናይ ኣንጻር ከይዳ ስለ ትሓድር፣ ለይቲ እንተ ደኣ ውግእ ተላዒሉ፣ እቶም ናትካ ይውፍዩኻ፣ ካብ ንዓኻ ከድሕኑ ክብሉ ዝገብርዎ ምስቶም ካልኦት እዮም ዝቐትልዎም ማለት እዩ። ምስቶም ጸላእቶም ዝመፁ ዘለዉ ምስኦም ገይሮም እዮም ዝልክምዎም። ስለዚ ጥራይ እሶም ክዕንቅፉ እሞ ጸላኢኦም ክመጽእ ከሎ ቁሩብ ይዓናቕፉ፣ ዳሕራይ ግና በዝን በትን ይውግኡ ማለት እዩ። እግዚኣብሔር ግን ከምኡ ኣይኮነን ኣሕዋተይ። እግዚኣብሔር ምእንቲ ሓደ ክብል የድሕና እዩ ማለት እዩ። ናብ ሶዶም ዝኸደሉ ምኽንያት ምእንቲ ሎጥ እዩ። ሎጥን ስድርኡን ክወፁ ነይርዎ። ሎጥ ኣብ ሶዶም ኮይኑ እንታይ ይገብር ነይሩ ተልና፣ ቁሩብ ነቲ ክፍኣቶም ጨው ኮይኑስ ከደናጉዮም ይፍትን ነይሩ። እከይ ክገብሩ ከለዉ ኣይ ኣይፋልኩምን ይብሎም ነይሩ። እንታይ ገድሽኒ ኣነ ኣይኮንኩን እኮ ዝገብሮ ዘለኹ ኢሉ ኢዱ ዓፂፉ ስቕ ኣይብልኒ። ጨው እዩ። ነቶም ኣጋይሽ ክወስድዎም ምስ መፁ፣ ኣንታ ዘይትምሕርዎም ደኣ እሞ ኢልኩም ክሳብ መጨረሻ ክቃለሶም ከሎ፣ ጨው ማለት ንዝተበላሸወ ነገር ዝሕዝ፣ ዝዕቅብ ማለት እዩ። ከይበላሾ ኣብ ማእከል ህዝቢ ኮይንና ንሕና ክንክልክል ግባኣና ማለት እዩ። ጨው ክንከውን ግባኣና፣ መቐረት ክንከውን ግባኣና። ክልተ ባህሪ ድማ ክንሕዝ ግባኣና። እቲ ሓደ ክህንነት እዩ። ኩላህና ካህናት ኢና። ናይ ዕርቂ መንፈስ ማለት እዩ። እቲ ሓደ ከዓ ንግስነት እዩ። ኩሉ መዓልቲ ነገስታት ጥራይ ተደኣ ኮይንና ክህንነት ረሳዕናዮ። ኩሉ ሳዕ ካህናት ጥራይ ተኮይንና ከዓ ንግስነት ረሳዕናዮ። ክልቲኡ ግን እቲ ክህንነትን እቲ ዕርቂ ማለት እዩ። እናተዓረቕና ቁሩብ እናመለስና ወእግዚኣብሔር ምሕረት ግበር እናበልና ህዝቢ ኣምላኽ ሕጂ እውን ኣብ ቀርኒ ኣፍሪቃ ዘሎ ሽግር ኣብቶም መንግስታት ኣይኮነን ዘሎ። ንሕና ኢና። ንሕና ናይ ቀርኒ ኣፍሪቃ ሽግር መፍትሒኡ ኣባይን ኣባኻትኩምን ኣሎ። ብጽድቂ ክንጠርዕ እንድሕር ጀሚርና፣ ሓቀኛ ጸሎት ክንጽሊ እንድሕር ጀሚርና፣ ግደፍዎ። ኣብ ኢትዮጵያ ዘለዉ ኣሕዋትና እንድሕር ተገቢዞም ንሕና ብግብዝነቶም ኣይንሰሓብ። ንምለሶም ንሕና ነቲ ዕሽነቶም ንምለሶም። ዓሽዮም እንተ ደኣ ገለ ከይዶም ንሕና ንምለሶም። ከምኦም ኣይንቀየር ንሕና። ብጽድቂ ግን ክህንነትን ንግስነትን ሒዝና ናብ እግዚኣብሔር ንቕረብ። ናይ ዕርቂ መንፈስ ወኣምላኽ መሃር። ሓይሊ ኣለኩም ዶ ከምኡ ክትብሉ? ክሳብ ክንዲ ረኣይዎ ልብና ከምዚ እግዚኣብሔር ዘልየና ኣምላኽ ጥፍኣት ናይ ሓደ ሰብ ኣይደልን እዩ። ሓደ እታ ቀንዲ ሰይጣን ዝጥቀመላ ንክርስትያናት ጸሎትና ከይፈሪ ዝገብረና እንታይ ምዃኑ ነግረኩም ኣሕዋት። ቂም፣ ቂም፣ ቂም ነመኻኒ። ነቲ ቂም ምእንቲ ክንሓቐፎሲ ነመኻኒ። 1200 ዝኸውን ከምዚ እኮ እዩ ገይሩ፣ ከምዚ እኮ እያ ገይራ፣ ነመኻኒ ክንሓቐፎ እኮ ኢና። ነቲ ቂም ሓቒፍናዮ ክንሓድር ምእንቲ ጸሎትና ክንግዕር ንኽእል ኢና፣ ክንርህጽ ንኽእል ኢና። ብጽድቂ ግን ስለ ዘይኮነ ኣይስማዕን እዩ። ሓይሊ ይርብሉን። ምሳሌ እንደኸበኩም ንመንግስትና ክሳብ ክንደይ ተቐይምና ያልና ወይለይ። እቲ ናይ ክህንነትና ረሲዕናዮ፣ እቲ ልብስና ረሲዕናዮ፣ እቲ ናይ ዕርቂ መንፈስ ረሲዕናዮ። ኣብ ጫሞም ኮይንና ወእግዚኣብሔር ምሕረት ግበር ኣይበልናን። ጥፍኣት ናይ ወላ ሓደ እግዚኣብሔር ኣይደልን እዩ። እግዚኣብሔር ከማና እንኳዕ ሰብ ኣይኮነ። ንዓና እውን ኣይምገደፈና እንደሎ ሽግር ከዓ እሱ እዩ። ንሕና እውን ድኹማት ስለ ዝኾንና ትፈልጡ ኢኹም። ኣምላክ ካብ ግብዝነት ክርእየና ከሎ ሓጢኣት ሰባት ክንጽብጽብ ከለና ሓቂ እዩ። እውን ኣብ ርእስና ዘሎ ሓጢኣት እግዚኣብሔር ክንደይ ምሕረት ከም ዝገበረልና እቲ ናይ ክህንነት ክዳንና ልብስና ቀንዲ ንሱ እዩ ኣሕዋተይ። ወእግዚኣብሔር ምሕረት ግበር። ህዝቢ ኣምላኽ ዳንኤል እንታይ ኢሉ ጸልዩ ይመስለኩም? ንህዝቢ እስራኤል ሓጢኣተይ፣ ሓጢኣት ነይርዎ ዳንኤል ኢልኩም ትሓስቡ? እቲ ኩሉ ሳዕ ገጽ ኣምላኽ ዝደሊ ዝነበረ፣ እቲ ካብ ኣፍ ኣንበሳ ዝተመንጠለ፣ ኣይበልዕን ኢሉ ካብ ንእስነቱ ዝሓለነ ሓጢኣት ነይርዎ። ሓጢኣተይን ሓጢኣት ህዝበይን ክንሳሕ ከለኹ፣ ሓጢኣት ህዝብና ሓጢኣትና ሒዝና ኣይቀረብናን፣ ብጽድቂ ጠራዕናን። ንሶም እዮም ሓጢኦም፣ ንሶም እዮም ኢልና፣ ኣይ፣ ሓጢኣትና እዩ ኣሕዋት። ትፈልጡ ዲኹም ኣሕዋት? ክውድኣልኩም እግዚኣብሔር ከምዚ ኢሉ፣ እዚ ብስመይ ተሰምየ ህዝበይ ኢሉ ትሕት እንተበለ፣ እንተለመነ፣ ካብ ክፉእ መገዱ ኸዓ እንተተመልሰ፣ ሽዑ ኣነ ካብ ሰማያት ክሰምዕ እየ፣ ንምድሮም ድማ ክፍውሰሎም እየ። ኣብኡ ሕዙኒ ኣሕዋተይ፣ ዘለኽዋ ኣላትኒ ቃል ኣብኣ። ብስመይ ተሰምየ ህዝበይ ንሕና ኢና። ክርስቶስ፣ ክርስትያን ማለት ክርስቶስ ዝብል ቃል ኣለዎ ሽምና። ምድሪ ክፍውስ እየ ዝብል ዘሎ ጎይታ ንመን እዩ? ሓጢኣት ናይ መን እዩ? እንተ ተመልሰ ዝብሎ ዘሎ ንመን እዩ? ነቶም ኣብ ዓለም ዘለዉ፣ ነቶም ጣዖት ዘምልኹ ዘለዉ፣ ነቶም ዘይፈልጥዎ ደቂ ቁጥዓ ብዛዕባኦም ይዛረብ ኣሎ። ብዛዕባኦም እዩ። ንሳቶም ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ሽዑ ካብ ሰማያት ክሰምዕ፣ ካብ ክፉእ መገዱ ኸዓ እንተተመልሰ። ኣቱም ህዝቢ ኣምላኽ፣ ናይ ዞባ ቀርኒ ኣፍሪቃ ኮን ናይዚ ሃገር እዚ መፍትሒ ኣብ ብርክኻ ኣሎ። እንኳዕ ሓጎሰካ። ካብ ምቁጽጻርካ ወጻኢ ዝኾነ ተስፋ ዝቖረጽካ ናይ ኣምላኽ ሰብ ኣብ ቁጽጽርካ እዩ። ምሳኻ እዩ ዘሎ እቲ መፍትሕ። ኣብ ነገስታት የለን፣ ኣብ ዓበይቲ የለን፣ ኣብ ዩኤን የለን። የለን። ፈቲናዮ እንዲና። ዘይሰርሐ? ኣብ ብርክና ግን ኣሎ። ብሓቂ ተንበርኪኹ ዝጽሊ። ትሕት ኣቢሉ ርእሱ። ሓጢኣተይን ሓጢኣት ህዝበይን ክንሳሕን ክናዘዝን ከለኹ፣ ኣቱም ህዝቢ ኣምላኽ፣ ሓጢኣት ጌርና ኢና፣ ወዲቕና ኢና። ምሕረት ዘይምግባርና ወዲቕና። ብጽድቂ ዘይምጥዕራዕና ወዲቕና። ባያዝድ ምዃንና ወዲቕና። ምጽላእና ወዲቕና። ምቕያምና ወዲቕና። ምግባዝና ወዲቕና። ጻድቃን ኮይንና ተተረኣና ጻድቃን ከይመስለኩም። እቲ እግዚኣብሔር ጻድቕ ዝብሎ እዩ። ስለዚ ክንንሳሕ ይግባኣና፣ ክንምለስ ይግባኣና። ክንምለስ ከም ዘድልየና ከመይ ገይረ ከርእየኩም ኣሕዋተይ? ዝሓለፈ ወርሒ ደኺምኩም ደቐኒኹም፣ ሰንቢድኩም ደቐኒኹም፣ ተጎዲኹም ደቐኒኹም፣ እንድዒ ይፈልጥ ከመይ ቀኒኹም? ብዛዕባ ሃገር ሓሲብኩም፣ ብዛዕባ ኣሕዋትና፣ ብዛዕባ ኣሓትና ሓቂ ተታሒዝኩም ዶ ኣእምሮኹም? ሓጢኣትናን ሓጢኣት ህዝብናን፣ ሓጢኣት ማሕበር፣ ሓጢኣት ኣገልገልቲ፣ ሓጢኣት ቅዱሳን፣ ሓጢኣትና እዩ፣ ውድቀትና እዩ። ምሕረት ዘይምግባርና፣ ናይ ክህንነት ልብስና ኣውዲቕና ምድርባይና። ቅድም ካህናት እኳ ኢና ኣሕዋት፣ ቅድም ካህናት እኳ ኢና፣ መተዓረቕቲ፣ ዓጠንቲ። ክመጽእ ከሎ ሰብ ናብ ፍርዲ ይኮንና ነእትዎ፣ ነተዓርቆ፣ ነተዓርቆ። ደም የሱስ ዝፈሰሰሎ ነተዓርቆ። ኣንታ እግዚኣብሔር ምሕረት ዶ ኣይትገብርን ኢኻ? መሃር ንብሎ ንእግዚኣብሔር። ኣብ ክንዶም እቶም ዝወደቑ ዝቐትሉ እውን ይኹኑ ኣሕዋተይ። ኣብ መጨረሻ ሰዓት ተዝድሕኑ ሰባት፣ ብዙሕ ሰብ ዝቐተሉ፣ ገሊኣቶም ኣብ ሰማያት ሳርፕራይዝ ገብሩና እዮም። ከመይ ኢሉ መጺኡ ክንብል ኢና? ከመይ ኢሉ መጺኡ? እዚ ሰብ እዚ ደኣ ኣብ ተገደሰና። ዘጽድቕ መን እዩ? ህዝቢ ኣምላኽ። እቲ ክህንነት ልብስና ደርቢናዮ። ናይ መተዓረቂ፣ ነተዓርቕ፣ ኣብ ክንዲ ካልኦት፣ ኣብ ክንዲ ሓጥኣን እህ ዝብል ረሲዕናዮ። ተስፋ ግን ኣለና ኣሕዋት። ሕጂ እውን ብርክና ሓያል እዩ ኣሕዋተይ። ይሪኦ ስለ ዝኾን ከም ብርኪ ሓያል የለን። ካብ ብኽሳይ ትገብሮ ብብዙሕ ጻዕሪ ብብርኪ ይቐልል። ብርኪ ህዝቢ ኣምላኽ፣ እዚ ኩሉ ዓለም ብድሕሪኡ ዝቆጻጸሮ ዘሎ ዘይረአ ዓለም እዩ። ትፈልጡ ኢኹም፣ ብሳይንስ ከይተረፈ ምበልኩኹም፣ we are virtual world። እዚ ትፈልጡ ኢኹም፣ ውጽኢት እዩ፣ ቨርቹዋል እዩ። We are virtual world። እቲ ሪል ዓለም እሱ እዩ። We are not real ዝበሃል ኣዘራርባ ኣሎ፣ ምነገርኩኹም። ካልእ ዓለም ኣሎ። ሪል ዓለም ካብኡ እዩ ዝመጽእ ዘሎ። ንሕና ሕጂ ቨርቹዋል ኢና። ደዙረና ዘሎ መንግስቲ፣ እዚ ኩሉ ብድሕሪት ዘሎ እዩ። ንዕኡ ክንቆጻጸረሉ ዝኽእል ሓደ ከዓ ጸሎት እዩ። ንዕኡ እንድሕር ተቆጻጺርካዮ፣ ነዚ ዘሎ ትቆጻጸሮ ትኽእል። ትቆጻጸረሉ ትኽእል መገዲ ከዓ ጉልበት የድልየካ፣ ሃብቲ የድልየካ፣ እዚ የድልየካ፣ ትሕት ምባል፣ ብጽድቂ ምጥራዕ ጥራይ ዘድልየካ። ህዝቢ ኣምላኽ፣ ሓደ ነገር ከዘክረኩም እምበኣር፣ ብጽድቂ ክንጽሊ ደልየ ኣለኹ ኣሕዋት። ሕጂ እውን ናይ ቀርኒ ኣፍሪቃ ሽግር መፍትሒኡ ምስ መንግስቲ ይኮነ፣ ምስ UN ኣይኮነ፣ ምስዚ ይኮነን። ምስ ናህና ኣይኮነን። ከም ዝበልኩም ዓንቶይ ክንዛረብ ንኽእል ኢና፣ ደኺምና ዶ ክንብል ኢና። ርግጸኛ እየ መብዛሕትና እውን ደኺምና ክንከውን ንኽእል ኢና ሎሚ። ሄልፕለስ። ኣምላኽ መዓስ ዓይ ይመስለኩም? ሓይሊ ከም ዘይብልካ፣ ዓቕሚ ከም ዘይብልካ፣ ሓንቲ ክትገብር ከም ዘይትኽእል ምስ ተረዳእካ፣ ኣእዳውካ ተልዕል እሞ እግዚኣብሔር ይሰማዕካ። እግዚኣብሔር ይሰማዕካ። ስለዚ እግዚኣብሔር ክሰምዓና ዝኽእል ጸሎት ክንጽሊ። እዚ ሓድሽ ዓመት ከይኣተወ ከሎስ ሰለስተ ኣርባዕተ መዓልቲ ጾም ጾምና እሞ ብቕንዕና ብጽድቅን ጥራሕና። ርግጸኛ ኮይነ ክብለኩም ዝደሊ ከዓ መፍትሒ ከነምጽእ ንኽእል ኢና። ደቂ እስራኤል ከምኡ ነይርዎም። ዮም ኪፑር ዝበሃል ኣብ ዓመት ሓንሳብ መዓልቲ ርእስኻ ምትሓት ይበሃል። ርእስኻ ተትሕት፣ ርእስኻ ተዋርድ፣ ርእስኻ ተዋርድ። ኣብ 1963 ኣብርሃም ሊንከን ዝበሃል ናይ ኣሜሪካ ፕሬዚደንት ዝግርም እዩ። ቀደም ዝነበሩ ፕሬዚደንትታት ሓደ ደብዳቤ ጽሒፉ ንምሉእ ኣሜሪካ። ሓንቲ መዓልቲ ማርች 30 እያ መስለኒ፣ መዓልቲ ርእስኻ ምትሓት ትኹን፣ ነፍሲ ወከፍ ሰብ ዕዮ ኣይዕየ፣ ስራሕ ኣይኺድ፣ ኣብ ገዝኡ ኮይኑ ግን ርእሱ የትሕት። ብርግጽ ኣብ ቅልጽምና ተኣማሚንና ኢና፣ ኣብ ክእለትና ተኣማሚንና ኢና፣ ኣብ ሃብትና ተጸጊዕና ኢና። ሕጂ ግን ይኣክል። እዚ ዝመጻና ዘሎ ሽዑ ብፍላይ ከዓ ውግእ ይለዓሎም ስለ እዚ ዝመጻና ዘሎ ወላ ሓንቲ ክንገብሮ ይንኽእል ኢና። ንማህለል፣ ንማህለል። ሕጂ ከ ንሕና እንታይ ክንገብሮ ንኽእል? ካልእ ኣማራጺ የለን። ርእስና ነትሕት። ርእስኻ ምትሓት ማለት ኩሉ ምድርባይ፣ ምድርባይ፣ ቂም ምድርባይ፣ ጽልኢ ምድርባይ፣ ተንኮል ምድርባይ፣ ክፍኣት ምድርባይ። ብጽድቂ ትጠርዕ እሞ እግዚኣብሔር ይሰማዕካ። እግዚኣብሔር ይሰማዕካ። ናይ ክህንነት ልብሲ ለቢስካ፣ ካህናት ትፈልጡ፣ ልብሲ ኣለና፣ መንፈሳዊ ልብሲ። ንዑ ለቢስካ እናተሓረቅካ፣ ኣንታ እግዚኣብሔር ምሕረት ግበር። ካብ ልብኻ፣ ኦ እግዚኣብሔር ምሕረት ግበር። ምሕረት ግበር፣ ንነገስታት ምሕረት ግበር፣ ሰበ ስልጣን ምሕረት ግበር፣ ንዓበይቲ ነዴታት ነቦታት ምሕረት ግበር። ኣሕዋተይ፣ ሕጂ እውን ተስፋ ኣይንቆርጽን ኢና። መፍትሒ ኣብ ጎይታ እዩ፣ ኣባና ኣሎ። ንሕና መንግስትን ካህናትን ኢና። ብጽድቂ ምስ ንጠርዕ ብርግጽ ክሰምዓና እዩ እግዚኣብሔር። ካብ ዘለናዮ ሓፍ ኢልና እምበኣር እስኪ ንጎይታ ንእሽተይ ክንጽሊ ኢና እሞ።